ተቋሪጹ። ጸሓይ ትርእይዋ ኣለኹም። ኪኣለ ክገብር እሞ ኣይረኣየንን ደኣ እምበር እንድሕር ኪኣለ ገይረ እስከ ናብቲ ኸዝራ እሞ። ኦኬ። ሃክ እንዳገበረ ንምንታይ ኣይፈለጥኩን። ዝኾነ ኮይኑ ቁሩብ ትልለ እንድሕር ኣርእየኩም ስማዓኩም ዘሎ። ኣስተግፊሩላህ ኣልዓዚም። እስከ ቁሩብ ዋላ ኮፍ ኢሎም መቕረብ ካለኩም። ኣለኹም ተመሊስኩም ዶ? እንታይ ኣለኩም ርእይቶ? ብዛዕባ ምንታይ ክንዛረብ ትደልዩ? ማይክ ሰቲ። መን እያ እዚኣ ልቢ ጌራ ዘላ? ዓይሻ ኣላ። መን እያ እዚኣ? ኤለን? ኤለን ዲኺ? ኤሌና። ከመይ ኤሌና? ከመይ ኣለኹም? ትከታተሉ ኣለኹም ዶ? እዚ ናይ ሃገርና እኳ ገሊኡ ብጣዕሚ እዩ ዘስሕቐካ፣ ገሊኡ ይገርመካ። ክትሰምዖ ከለኻ፣ ትከታተሎ ከለኻ ሲ መጠረሽትኡ ከመይ ይኸውን? ረእይዎ ጠቢዓ ሕልው። እዚ ረእይዎ ኩሉ ብምሉእ እዚ ጫካ እዚ ከምዚ እዩ ዝዘውር። ብምሉእ እዚ ቤት ከዓ ባቡር ዓንተብ ሓሊፋ ሰሚዖማ እንድሕር ኮንኩም። ድምፂ ፅቡቕ ኣሎ? እወ፣ ማሻኣላ። ደስ እዩ ዝብለካ። ድምፂ ፅቡቕ ኣሎ። ኦኬ። ስለዚ ኣነ ዝተፈለየ ነጥቢ የብለይን። ሄይ፣ ሄይ። እንታይ ኢልኪ? ይብሉ ኣለዉ። እንታይ ኢሎም? ለግሶፍ ይብሉ ኣለዉ። ቶቻውን እንታይ እያ ትብል ዘላ? ኤፍማን፣ ኤፍማን ምን እያልሽ ነው? ምን እያደረጉ ነው? ምን እያሉ ነው? ለግሶፍ ኣሜሪካ ይብሉ ኣለዉ። እንታይ ማለት እዩ? ኣሜሪካ፣ በቃ ንሕና ምስ ኣሜሪካ ርእሲ ርእሲ ክንከይድና ይብሉ ኣለዉ። ምስ ኣሜሪካ ብዛዕባ መራሕትና ንዛረብ። ጽቡቕ፣ ብጣዕሚ ጽቡቕ። ዝገርመካ፣ ብዛዕባ ጻድቃን እየ ክዛረብ ደልየ ነይረ። ኣንተ ትማሊ ኢንተርቪው ሰሚዐዮ ሲ፣ ካብቶም ኣነ ኩሉ ግዜ ጻድቃን ክበሃል ወሪኡ እየ ዝሰምዕ ነይረ እምበር ርእየ ኣይፈልጥን፣ መልክዑ ይፈልጦን። ሕጂ ዓብዱ ዓብዳት ትግራዋይ ዲኻ ኤርትራዊ? ኣይተሰሓሕተና። ኤርትራዊ እንተኾንካ ናትካ መራሕትኻ ግበር። ናና መራሕቲ እንታይ ኣለካ ምስናና? ትግራዋይ ዲኻ? ሽም ቀይርኩም ኣብዚ ኣይትቐሽሹና። እግሪ ሻንሺ እንታይ ኢላ? ብዛዕባ ጻድቃን ትማሊ ተዛረቦ ኢንተርቪው ተስፋ ገብር ኩልኹም ትሰምዕዎ። ብጣዕሚ ጽቡቕ ኢንተርቪው እዩ ገይሩ። ዓለይኩም ሰላም ወረሕመቱላሂ ወበረካቱ። ደርደሻ ስለ ዝኾነ ብዛዕባ ኩሉ ክንዛረብ ንኽእል ኢና። መስሩ ኢትዮጵያ ተብደእ الحرب إن شاء الله። ኣስተግፊሩላህ ኣልዓዚም። ኣይበሃልን እዩ ከምኡ ግን። شر البلية ما يضحك። ከምኡ ይበሃል ኣሎ እውን ክጅምሩ እዮም። ምኽንያቱ በቲ ናይ ማይ ሽግር ስለ ዘለዎም ንሕና ንሃገርና ዝጠቅም፣ ትግራይ ዝጠቅም ተኾይኑ ኣይግድሰናን እዩ። ኢትዮጵያ ንዓና ድሕሪ ሕጂ ኣይትምልከተናን እያ። ትበተን፣ ግድብ ይፍረስ ኣይፍረስ፣ ንህዝቢ ትግራይ እንታይ ንዓይ፣ እንታይ እዩ ጠቕሙ ንዕኡ? ግድብ ክንደይ ኣብዛ ዘይብሉ ገንዘቡ፣ ዝኹሉ ሰብ ወላ ቅርሺ ከዋፅእ፣ ንኢትዮጵያ ክጠቅም ኢሉ ግድብ ክብል እንከሎ ንበዓል እዚኦም በዓል ታማኝ፣ እዚ ለማኒ፣ እዚ ሕማቕ እንታይ ይብሉ ነይሮም? መለስ ስለ ዝጀመሮ ብጣዕሚ ይቃወምዎ ነይሮም። ሕጂ ሰብ ግድብ ኮይኖም ሲ ዓደማቶም ዝጀመሩሎም መለስ ተሓቢኡ ዝኩሉ ስጋብ ክንደይ ፐርሰንት ዝበፅሕ ሰሪሕዎስ ሕጂ ኣብቲ ኣምር ልዋቃዕ በቃ ምስ ኮነ ኮይኑ ኢሉ ምስ ኣበሎም ሲ ሕጂ እሳቶም ሰብ ግድብ ኮይኖም ግድብ ካብ ህዝቢ ትግራይ ንላዕሊ ዓብይዎም። ሰብ ኣይኮኑን፣ ርጉማት እዮም ብጣዕሚ። ስለዚ ንዓና ብግድብ ተባኢሶም እንታይ እዩ ዝበሃል፣ ዋላ የፍርስዎ ዋላ የጥልቕዎ ኣነ ብወገነይ ኣይግድሰንን እዩ። ምክንያቱ ንዓኻ ዘይሓዘበልካ ህዝቢ ንግድብ ኢልካ ክትሓስበሉ ኣይትኽእልን ኢኻ። ኢትዮጵያ ንዓና ከም ህዝቢ ስለ ዘይኽበረትና፣ ከም ኢትዮጵያውያን ስለ ዘይረኣየትና፣ ንሕና እውን ንዓና ኣይምልከተናን እዩ ናቶም በቲ ዝገብርዎ ኣተሓሳስባ ማለት እዩ። ሓንሳብ ዝኾፍ ኢለ ከዕለኩም እሞ። ስለዚ ብዛዕባ እቲ ግድብ ተኮይኑ፣ እንታይ ኢልክኒ? ኦኬ። ትግራዋይ እዩ እሱ። እወ፣ እወ። መን እዩ ትግራዋይ? እስኻ ትግራዋይ ኢኻ ዓብዱ? ትግራዋይ እየ። ሕራይ፣ እሺ፣ መርሓባ። ኣኽራ ዘማን እኳ እዩ። ጉድ እኮ ኢና ረኺብና። ከይፈተና እኮ ኢና ኣብዚ ኣቲና ዘለና። ንሕና ወሪዱና እከለ ኢልና ይንፈልጥ፣ እከለ ኢልና ንፈልጥ። ኣልሓምዱሊላህ ዓላ ንዕመት ልእስላም። ኩሉ ሓውካ ዝብል እስልምና ኣምሂሩና፣ ከምኡ ነይርና። ግን ካብታ ክፉእ ዝገብሩኻስ ክፉእ ዘምህሩኻ ኮይኑ። ዋዕሮ ትግራዋይ፣ ትግራይ ትዕወት በቶም ኣለውና ንብሎም፣ እወ፣ ትክክል። ተጋሩ ሓደ ጻድቃን እዩ። እወ፣ ብጣዕሚ። ነጋሲ ተስፉ፣ ናይ መን ባንዴራ ኢኻ ጌርካ ዘለኻ? ናይ ሱዳን ወላ ናይ ፈለስጢን? ሕጂ እኮ ሽግር እንታይ መስለኩም? ንዓና መሲሎም ኣትዮም ክንደይ ስለ ዝዘርጉ ዘለዉ ክትኣምን ኣይትኽእልን ኢኻ። ስለዚ ሲ ጻድቃን ትማሊ ዝተዛረቦ ኢንተርቪው ብጣዕሚ ጽቡቕ እዩ። ብዛዕባ ናይ ኣነ ዝገረመኒ ክነግረኩም በሉ። ካብቲ ዝገረመኒ ሲ ትግራዋይ ሲ መዓስ እዩ ነዞም ኤርትራውያን ምሕሳብ ክገድፍ ኣነ ኣይፈልጥን። ኣነ ኣይተሓዙለይ፣ ብጣዕሚ እዩ ዝገርመኒ። እንታይ ይብል ነይሩ ሲ፣ ሕጂ እውን ንኤርትራውያን መጸዋዕታ ነቕርበሎም፣ እንተደልዮም ኢዶም ይሃቡ፣ እንተደልዮም፣ እንታይ እዩ ዝበሃል ማለት ሲ፣ እንታይ ኢልካ? ኣይመልከተናን እዩ ናይ ኣባይ። እንታይ ይብል ነይሩ ሲ፣ እንድሕር ኣስተውዒልኩምሉስ እንታይ ይብል ነይሩ? ክልተ ኦኪያሎ ገይረ። እንታይ ይብል ነይሩ ሲ፣ እቶም ኤርትራውያን እንድሕር ክንተሓባበሮም ደልዮም፣ ክንሕግዞም እንድሕር ደልዮም፣ ሕጂ እውን ክነውፅኦም ንኽእል ኢና፣ ናብ ካልእ ዓዲ ክንሰዶም ንኽእል ኢና። ወይ ድማ ኢዶም ይሃቡ፣ ምስቶም ተቃወምቲ ተቃልስቶም፣ መቃልስቶም ይኺዱ፣ ወይ ድማ፣ ወይ ድማ ኢሉ ኣቕሪቡ ሓሳባት። ትግራዊ ወዲ ዓጋመ እዩ። ኦኬ። ዋልዋሎ እየ ሱዓድ ሓፍተይ። ኣሃ፣ ንስኻ ትግራዋይ ወዲ፣ እሺ፣ መርሓባ። ተሓዘለይ፣ ኣይተሓዘለይ። ተረዲእኒ። ኢሉ ሲ ሓሳብ ይህብ ነይሩ። ደሓን እየ ኣስቴር፣ ደሓን እየ፣ ኩልኹም ጽቡቕ ኣለኹ፣ ኣልሓምዱሊላህ። ሓሳብ ከምኡ ኢሉ ይህብ ነይሩ፣ ሰሚዕኩሞ ዶ? ስጋብ ክንደየናይ እቲ ትግራዋይ ሲ ንኻልእ ሰብ ዝሓስብ ኣየጨክኖን እዩ፣ ክጭክን ኣይክእልን በቃ። ሕጅስ ንምንታይ ዘይጭክኑ በቃ ኢለ ኣነ፣ ንምንታይ ሕጂ ሲ ኣብ ድላዮም ዘይኣትዉ? እንታይ ይምልከቱና ንዓና ሕጂ? ንሳቶም ሲ ንዓና ሲ ኣብ ምንታይ ይምልከቱና? ንዓና መን ሓሲቡልና እዩ ንዓና ንሕና ንሓስበሎም? ተደልዮም ኢዶም ይሃቡ፣ ተደልዮም፣ ኦኬ፣ ናይ ፖለቲካ ታእሽሙ ክኸውን ይኽእል እዩ። እዚ ኸዓ ሕጂ ሲ ካብቶም ተጋደልቲ መጀመርታ ኣነ ዝፈልጦ ጻድቃን፣ ካብቶም ንትግራይ ዝሓስብ ካብ ቀደም ኣትሒዙ እዩ። ዋላ ምስቶም ፓርቲ ናይ በዓል ህወሓት በዓል መለስ ክቃወሙ እንከሎ መብዛሕትኡ ግዜ ንትግራይ ሓሳብ ስለ ዝነበሮ እዩ። ፍልይ ዝበለ ናይ ትግራይ ሓሳብ ስለ ዝነበሮ እዩ። ናይ ሱዳን እዩ። መን ናይ ኢትዮጵያ ገይርዎ? ጽቡቕ፣ እወ፣ ሕጂ ደኣ ናይ መሬት ናይ ሱዳን እንድዩ ኣትዩ ዘሎ፣ ከምኡ ይኸውን። ንሶም ተሒዞሞ እኳ ጽቡቕ እዩ፣ ጸገም ኣይመጽን እዩ። ስለዚ ንሕና ሲ ንዓኣቶም ንምንታይ ንሓስበሎም? ኣነስ ተዝረኽቦስ ከምኡ ምበልክዎ ነይረ። ንሕና እሳቶም ሲ ኣብ ድላዮም ዘይኣትዉ፣ ኣብ ዝኣተዉ ይእተዉ፣ ወላ ደቆም ወላ እንታይ ፈሊጠ። ንዓና ዘይሓሰቡልና፣ ንዓና ኣብ ከምዚ ህልቀት ኣብፂሖምና ሲ ንምንታይ ኢና ንሕና ናቶም ሓለይትን ሓሰብትን ንኸውን? ንምንታይ ኩሉ ግዜ ብኣኣቶም እንታይ ሽሙ ንገብር? ያ። ክረግፅዋ የብሎምን። እወ፣ ተመስገን፣ ተመስገን። እወ፣ ሓቅኸ። ፍጹም ክረግፅዋ የብሎምን። ወይ ጉድ። ንቐደም እሞ እቲ ዓድና ብኢድና ክንሕዝ፣ እቲ ሽግር እኳ እሱ እዩ ኮይኑ ዘሎ። ሕጂ ሲ ኣብኡ ኮይኖምስ እንደገና ከዓ ጽቡቕ ፖለቲካ ጥራይ ዝጥቀምሉ ተኮይኖም እኳ ጽቡቕ። ኣብ ተግባር ግን ተስፋ ይገብር፣ ድሕሪ ሕጂ ኤርትራ ትበሃል ሃገርን ህዝቢ ኤርትራ ዝበሃልን ንዕኦም በቃ ባዕሎም ድላዮም ይግበሩ። ንዓና ዝምልከተና ኣይኮነን። ኣብ ናህና ፖለቲካ፣ ኣብ ናህና ኣተሓሳስባ፣ ኣብ ናህና ሜንታሊቲ፣ ኣብ ናህና ስራሕ፣ ኣብ ናህና ስነ ልቦና ብፍልይ ዝበለ ጌርና ኢና ክንሪኦም ዘለና እምበር ከምቲ ቅድሚ ሕጂ ንሪኦም ዝነበርና ክኸውን የብሉን። ንምንታይ ንሕና ሰብ ጸሊእና ዘይኮነ፣ በቃ ሃገርናን ነብስናን ውሕስነት ክንገብር ኣለና። ኩሎም ጀጋኑ እዮም። ህዝባዊ ወያነ ሓርነት ትግራይ፣ መንግስቲ ትግራይ፣ እወ ትኽክል። እሱ ደኣ ኩሎም ጀጋኑ እዮም። ብርሃን ገዛኢ። ግን ኣይትሰከፉ። ወላ ተልዓልካ ከማነይ፣ ንሕና ኩሉ ሕማቕ ማለት ኣይኮነን። ብሰላም ተመለሱ፣ ብዓወት ይመለሱ። እወ ብጣዕሚ እሱ ደኣ ንእግሪ መንገድና ግን ንረብሓና እዩ። ረብሓ እንተልይዎ ደኣ ጽቡቕ ኣይንጸልእን። ንሕና ከምኡ እንዳተባሃለ ቅድሚ ሕጂ ሲ ንረብሓና እዩ እንዳተባሃለ ብዙሕ ጉድኣት ስለ ዘምጸአ እንታይ እዩ ዝብል ዘሎ? እዚ ኸን እዩ ኣብ ዓረብ ኣትዩ ሌሽ ትክረሂን እንታይ እዩ ዝብል ዘሎ? እስከ ክርእየካ ጽናሕ። ሌሽ ትክረሂን ሚን ወሪድኒ ኣበይ ኣሎ? እስከ ክርእየካ። መን ኢኻ ኣቲኻ ዘለኻ ኣብዚ? ገለ ሓሸራ መጺኡ። ሰላም፣ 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 ሰላም ሚካኤል። ከመይ ደሓን ዶ? ናይ ስዊድን ኔቸር ክነርእየኩም ኢልና እንዲና ወፂኦ ክገብር ሲ ክትርእይዎ። ሌሽ ትክረሂን ኣል ኤሪትሪን ሌሽ ማ ከላሚ ኩሉ ከራህያ። መን እዩ እዚ? መን እዩ እዚ? ሙሜራ? ሙኒራ? ሙኒራ? እስኪ ንገርኒ እስኺ ብዛዕባ ተጋሩ ፍቕሪ ዘለኪ እንታይ ትዛረብ እስኺ ብዛዕባ ተጋሩ ትውዕል እስከ ንገርኒ። ያ ሙኒራ ሃንም። ሙኒራ ዲኺ ወላ ሙሚራ? قولي لي أنت إيش تتكلمي عن التجارب في بيتك وفي مع أولادك ومع الناس. قولي لي إيش تتكلمي عشان أنا أخبرك. أنا ما بكره الإريتريين، أنا بكره عقلية الإريتريين. ተረዲእኪ? ኣነ ኤርትራውያን ሰብ ኣይኮንኩን ዝጸልእ፣ ግን ኣተሓሳስብኦም የጽልአኒ፣ ራሲስትነቶም የጽልአኒ፣ ንዓይን ንህዝበይን ምጽልኦም የጽልአኒ። እዚ እዩ ዘጽልአኒ ንዓይ። እዚ እየ ዝዛረበሉ ዘለኹ። ኤርትራውያን ከም ሰብ፣ ኤርትራውያን መዓት፣ መዓት ዝፈልጦም ሰብ ኣለዉ፣ ይቐርብ እየ። ሚካኤል ሓደ ካብኣቶም እዩ። ليش تكرهين الإريتريين وليش كلامي كله كراهية؟ ما كراهية. إذا كلامي كراهية، أنت ما محتاجة تكوني عندنا. مع ألف سلامة. ስለዚ ንሕና ጽልኢ ኮና ንሰብኽ ዘለና፣ ወላ ጽልኢ፣ ብዛዕባ ጽልኢ ንዛረብ ዘለና። ኣነ ማንም ሰብ፣ ማንም ሰብ፣ ኤርትራውያን ጥራይ ዘይኮኑ፣ ወላ ስዊድናውያን፣ ወላ ካልእ ዓሌት፣ ኩሎም ራሲስት። ሎማዓንቲ ይሰምዕ ነይረ ናይ ጋንዲ። ናይ ጋንዲ ዝገርመኩም፣ ጋንዲ ሲ ካብቶም ኣብ ዓለም ኩሉ ሰብ ብጣዕሚ ዘድንቆ ተቓላሳይ ንዓዲ እንግሊዝ ዘውፅዎም ክንደይ ዝገበረ እዩ። ግን ሓደ ካብቲ ናቱ ጸሊም ታሪክ ዘለዎ ከዓኒ ሰብ ደይፈልጦ ዝገርመኩም፣ ብዛዕባ ጸለምቲ፣ ብዛዕባ ኣፍሪቃውያን፣ ብዛዕባ ጸሊም ዝኾነ ሰብ ዘለዎ ኣረኣእያ ብጣዕሚ ሕማቕ ኣረኣእያ እዩ። ብጣዕሚ ሕማቕ ገሪምኒ። ምኽንያቱ ጸሊም ደንቆሮ እዩ፣ ረሳሕ እዩ፣ ሕማቕ በቃ እዩ ብዛዕባኡ ዝብል ነይሩ። ሕጂ ንሂንዲ ምስ ከደ፣ ነቶም እንግሊዛውያን ንሕና ሂንዲ ሲ ከመኻትኩም ራሲስት እዩ፣ በቃ ብጣዕሚ ራሲስትነት ኣለዎ። ንሕና ካብቶም ኣርይን ዝበሃሉ፣ ካብቶም ዝጸዓዱ ደምና ሓደ እዩ፣ ምስ ጸለምቲ ይኮናን። ምኽንያቱ ኣብኡ መን እዮም ዝቕመጡ ነይሮም? ጸዓዱን ኣፍሪቃውያንን ሂንዳውያን እዮም ኣብ ሳውዝ ኣፍሪካ፣ ጀኑብ ኣፍሪቃ ይቕመጡ ነይሮም። ሕጂ ምስ ከደሲ ከምኡ ኢሉ እሚንዎም ንዓቶም። ንሕና ፍልይ ዝበልና ኢና ካብቶም ጸለምቲ። ድማ ሓቂ እዩ። ዋላ ኣብቲ ሃይማኖቶም ናይ ሂንዲ ከማነይ ጸሊም ሰብ ከም ሸይጣን እዮም ዝቆጽርዎ። ጸሊም ሰብ መጠረሽታ ደረጃ እዮም፣ ከምዚ ደረጃ ደረጃ እዮም ዘለዎም፣ ከምዚ ፒራሚድ ዓይነት ኣለዎም። እቶም ጻዕዳ ዝኾኑ ላዕሊ፣ እቶም ከምኡታት በቲ ሃይማኖቶም ከይተረፈ ማለት እዩ። ንሕና ኣብ እስልምና መጺኡ እዚ ኩሉ ራሲስትነት እዚ ክጠፍእ ዝገበሮ መጀመርታ ብባርነት ናይ ቢላል ረዲየላሁ ዓንሁ። ቢላል ካብ ባርያሲ ካብቶም ዓበይቲ ሰሓባ፣ ካብቶም ኩሉ ግዜ ዝዝረበሎም ኣብ እስልምና፣ ካብቶም ረሱል ሰለላሁ ዐለይሂ ወሰለምሲ ገሪምዎ፣ ኣነሲ ኣብ ጀናሲ ናሃትካ ስቴፕ፣ ናይ እግርኻ ስቴፕ፣ ከምዚ ስድር ናይ እግርኻሲ ሰሚዐዮ ኢልዎ። ያዕኒ ከመይ ጌርካ ኢኻ በሊጽካ፣ ብኸምዚ በሊጽካ ያዕኒ ኢልዎ ማለት እዩ። ኢልዎ ኣነ ኩሉ ግዜ ውዱእ ገይረ፣ ኩሉ ግዜ ድሕሪ ውዱእ ኣብ ዝገበርክዎ ውዱእ ክልተ ረካዓ ሊላሂ ተዓላ ኢለ ስለ ዝሰግድ ኢልዎ። ስለዚ እወ፣ ኬርያ ሓንቲ ካብቶም ኮርዐሎም እያ። እወ፣ ሓቅኻ፣ ሓቅኺ መን ኢኻ? ስለዚ ብኸምኡ ደረጃ ሲ ቢላል ረዲየላሁ ዓንሁ ካብ ምንታይ ደረጃ እዩ ናብ ምንታይ ደረጃ በጺሑ ረኣይዎ። ካብ ባርነት ወጺኡ ናብ ካብቶም ዓበይቲ ሰሓባ ዝዝከር ኮይኑ ማለት እዩ። ንምንታይ? እስልምና ነዚ ከጥፍእ እዩ መጺኡ፣ ነቲ ራሲስትነት ከጥፍእ እዩ መጺኡ። ደቂ ኣንስትዮ ንደቂ ኣንስትዮ ክጸርፋ የብለንን፣ ህዝቢ ንኻልእ ህዝቢ ክጸርፍ የብሉን ስለ ዝብል፣ ኣነ እዚ ናተይ ርእይቶ እዚ እዩ። በቃ ካብ እስልምና ኣስላማይ ኮይኑ ራሲስት ክኸውን ከሎ ብጣዕሚ እዩ ዘጽለአኒ። ዋላ ኣስላማይ ይኹን ኣነ ኣይፈትዎን እየ። እንታይ ዝፈትዎ ራሲስት ኮይኑ? ንርእሱ ኣልዒሉ ዝርኢ እንድሕር ኮይኑ፣ ንኻልእ ሰብ ኣትሒቱ ዝርኢ ኮይኑ፣ እንታይ ኢለ ኣነ የኽብሮ? ኣይኽብሮን እየ። እወ፣ ንምንታይ ኢና ሕጂ ንሕና ከዓ ሕውነት ኣይንደልን ንብል ዘለና? ሕውነት ብሓቂ ስለ ዘይተጠቐሙሉ። ትማሊ እንታይ ይብል ነይሩ ጻድቃን ንባዕሉ? ንሕና እዚኣቶም ኣሕዋትና ኢልና ዝቆጸርናዮም፣ እሳቶም መጺኦም ግን ኣጥፊኦምና ኢሉ። እንዳኸድና በል ቁሩብ ከዓ። ኣሕዋትና ኢልና ዝቆጸርናዮም መጺኦም ቀቲሎምና፣ ኣጥፊኦምና፣ ሃገርና ኣብሪሶሞ፣ መናእሰይና ቀቲሎምልና። ግን በቲ ሕርቃን እቲ መንእሰይ ንባዕሉ ብሕርቃን ዝኣክል ብዙሕ ነገር ስለ ዝተገበረ፣ ዓዱ ስለ ዝረኣየ፣ ሕጂ በቃ ፈልፊሉ ኩሉ መንእሰይ ወፂኡ ኢልዎ። ንምንታይ? ኣዴታቶምን ኣሕዋቶምን እንዳተደፈራ እንዳረኣዩ ቅድሚ ዓይኖም ከመይ ገይሮም ስቕ ይብሉ? ስለዚ እዚ ኸዓ ብታሪኽ ዝርሳዕ ኣይኮነን። ኩሉ ኤርትራዊ ክፈልጦ ዘለዎ እዚ፣ እቲ ትግራዋይ ከም ቅድሚ ሕጂ ክኾነሉ ኣይክእልን እዩ። ከም ቅድሚ ሕጂ እንዳተጸረፈ እንዳተዋረደ ስቕ ኢሉ ዝሰምዓሉ እንድሕር ኮይኑ፣ እዚ ኸዓ ፍጹም ላ ዘርእነት ኣይኮነ፣ ወላ ራሲስትነት ኣይኮነ። ወብሃይማኖት ከዓ ኣይክልክልን እዩ። ኣነሲ ብእስልምና ወፂአ ክብል ትገብርዎ ዘለኹም ትኽክል ኣይኮነን ክብል ሲ ንዓይ ኣብ ምንታይ እስልምና እዩ ዝኽልክለኒ? እስከ ንገሩኒ። ኣብ ምንታይ ደሊል ኣለኩም? ኣነ ዝዛረቦ ሲ ጌገኛ እየ ዝብል ጽልኢ ኣይትስበኺ። ጽልኢ ኣነ መዓስ ጸልቢ ሰቢኸ? ኣበይ ዝነበረኩም ፍቕሪ ኣስለን? ዋ፣ በዚኦም በጃኹም እዚኣ ጓል እትያትና ሕጂ ኣስለን ብዛዕባኦም ክዛረብ ኣይደልን። ሰራሓተን ኣነ ኣብ ሰዓት እዚ ናቶም ኣልዒለ ክዛረብ ከማን የጽልኣኒ። ምኽንያቱ ንስኻትኩም እዚ ጉድኣት በጺሕና ዘሎ ስለ ዘይርድኣኩም እዩ። ኣይርድኣኩም እዩ። ንስኻትኩም ክትስዕስዑን ክትሕጎሱን ህዝቢ ትግራይ ጠፊኡ ኢልኩም ክንደይ ነገር ክትዛረቡ ሰምዖም ነይረ። ኣነ መናእሰይ ኣብቲ ቲክቶክ ብመዓስ እንዳሳዕስዑ ሲ፣ እንታይ እሞ ሕማቕ ረሳሕ ትግራዋይ፣ ሕማቕ እንዳተዛረቡስ ንትግራዋይ ኢሎም ይጻረፉ። ኩሉ ትግራዋይ፣ ኩሉ ትግራዋይ ከምኡ ኢሎም ይጻረፉ። ስለዚ ከምዚ ዓይነት ዘለዎ ረኣያ ህዝቢ ሜንታሊቲ ናሃቱ ክቕየር ኣለዎ። በቃ ሓጺሩ እቶም ናሃቶም ምሁራት ኣበይ ኣለዉ ይፈልጥን፣ ከምህርዎም ይግብኦም፣ ክነግርዎም ይግብኦም። ንሕና ህዝቢ ንህዝቢ ክንከባበር ኣለና። ኢሳያስ፣ ኢሳያስ ይብሉ፣ ወሪድዎ ኢሳያስ። ኢሳያስ በይኑ ኢሳያስ ኣይኮነን ነዚ ህዝቢ እዚ ከምኡ ገይሩ ምሂርዎ። ሓሶት እዩ፣ ከምኡ መሸፈኒ እዩ ኢሳያስ ዝበሃል። ኢሳያስ እኮ ሓደ ሰብ ነዚ ኩሉ ሕብረተሰብ ከምኡ ዓይነት ሓንጎሉ ክመልኦ እዩ። ንሕና ምሽ እናህለና ተጋሩ ንምንታይ በቶም ናህና ከምኡ ኢሎም፣ ልክዕ ንሕውነት ኢሎም ንፍቕሪ ኢሎም መሊኦምና ምስ ቤተሰብና ክልቲኡ ሓደ ዓይነት ስለ ዝኾነ ኢና እምበር፣ ሕጂ እኮ ዝሰምዖም የለን። ሕጂ እኮ ወላ ህወሓት ትኹን ወላ ካልእ ውድብ ትኹን መጺኣ ምስ ኤርትራውያን ዘለዋ ኣረኣእያ ከምቲ ናይ ቀደም ኮይኑ እንድሕር መጺኡ ማንም ዝቕበሎም ትግራዋይ የለን ኣብ ሰዓት እዚ። ፍጹም ኣይቅበሎምን እዩ ክነግረኩም። ምኽንያቱ ብሕጂኡ ፈሊጦም ይጽንሑ ከማነይ። መንግስቲ ኮይኖም ኤርትራ፣ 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 ኤርትራውያን ንኤርትራ ዝብሉ እንድሕር ኮይኖም፣ ኩሉ ክለዓሎም እዩ። ኣነ ሓንቲ ካብኣቶም እየ። ካብቶም ዓባይ ተቃዋሚት ትኸውን። ምኽንያቱ ትግራይ ይኣክል። ንሕና ህዝቢ ትግራይ ንትግራዋይ ዝሓስብ ስለ ዝሰኣነ እዩ ስጋብ ሕጂ። ወላ እቶም መራሕቲ ከማነይ ፍርቂ ጎኖም ናይ ኤርትራ ዘለዎም ይዋለድ፣ ሰብ ይዋለድ ይኽበድ ብዘይግድስ። ኣብ መሪሕነት ዝመጽእ ግን ማንም ክመጽእ የብሉን ድሕሪ ሕጂ። ማንም ክመጽእ የብሉን። ንኤርትራ ኢሉ ዝሓስብ መሪሓይ እንድሕር መጺኡ ካብ መጀመርትኡ ክኽልከል ኣለዎ። እንታይ ዝኸውን ኤርትራ ንኤርትራ ምሕሳብ ከኒ ኣይተመስገኑን ከማን። እዚ ኩሉ ገይሮም ሎምሲ ኣይተመስገኑን። ተዘመስግንዎም ደኣ እንታይ እዮም ክገብሩ ነይሮም ኣይፈልጥን። ከይተመስገኑ ከማን ስጋብ ሕጂ፣ ስጋብ ትማሊ ሕጂ ጻድቃን ኢንተርቪው ንዕኦም ሓሲቡ ይዛረብ። ወላሂ ገሪሙኒ። እሶም ተዝኾኑ ነይሮም ኣብቲ ናቶም ጀነራላት ኪዱ ጥፍእዎም፣ ነዚኦም ተጋሩ ኣጥፍእዎም፣ ሓደ ሰብ ከይትገድፉ እንዳበሉ እዮም ዝነግርዎም። እዚኦም ከዓ ይምፁ ናባና እሞ ክነውፅኣኩም። ዋ፣ ግን ብሓንሳብ ኣይቀየርን እዩ ስነ ልቦና ከዓ ይርዳእኒ እዩ። እሳቶም ከማኒ ኩሉ ግዜ እቲ ትግራዋይ ብለዋህነት ስለ ዝሓስብ እዩ፣ ስጋብ ሎሚ ከም ዝበፂሑ ዘሎ እምበር፣ ብክፍኣት ከምኣቶም ክልተ ልቢ ሒዙ ተዝኸይድ ነይሩ፣ ኣይምተጎድአን ነይሩ። ሕጂ ንሕና ቆልዓ ንባዕሉ ቆልዓ ሲ ክተምህሮ ከለኻ ኣብ ከምዚ ኩሉ ግዜ ሰላም ከም ዘሎ ይኮንካን ተምህሮ። ኩሉ ሰብ ጥዑይ ኢልካ ኣይተምህሮን ኢኻ። ጥዑይ ኣሎ፣ ክፉእ ኣሎ። ንምንታይ ክጥንቀቕ? ኩሉ ግዜ ጥዑይ ኣሎ እንድሕር ትብሎ ኾንካ ግን ጽባሕ ንግሆ ኣብ ደገ ወፂኡ ክፉኣት ሰብ ምስ ረኸበ፣ ዝብድልዎ ሰብ ምስ ረኸበ እንታይ ይኸውን? ሾክ ይኸውን፣ ክስንብድ እዩ። ኣብ ደቅኹም ከማን ከምኡ ኢኹም ክተምህርዎም ዘለኩም ኣብ ገዛኹም። ፈታዊ ኣሎ፣ ጸላኢ ኣሎ። ንፈታዊኻ ከመይ ጌርካ ትቐርቦ፣ ንጸላኢኻ ከመይ ጌርካ ትቐርቦ ትጥንቀቐሉ። ክፉእ ዝገበረካ ክፉእ ግበሮ ማለት ዘይኮነ ትጥንቀቐሉ ማለት እዩ። ሓደ ሓደ ግዜ ከዓ ክፉእ ዝገበረካ ከዓ ክፉእ ትገብሮ ኣለካ። ንምንታይ ኣይመሃርን እዩ ከምኡ ከይገበርካ። ሃሪሙካ ተሃርሞ፣ ድሕሪኡ ይርድኦ። ኣማ ኣነ ይሃርመኒ፣ ይሃርመኒ፣ ይሃርመኒ ስቕ ኢለ ክህረመሉ ናይ ምንቲ ምንታይ? እንታይ መሲለ? ዓባይ ረቢ ይርሓመላ እንታይ ትብል ነይራ? ኩሉ ግዜ ዝክራ ምስል ኣላታ። ብዙሕ ምስላታት ኣሎ። ክህንዝወላ እያ ዘይትህንዝወለይስ ዘይልእኸላ። ንሳ ኩሉ ግዜ ጊፍት ትወስደላ። ኩሉ ግዜ ሃንዛ ጌራሲ፣ ጊፍት ትወስደላ። እቲኣ ግን ስቕ ኢላ በላዒት ትቕበል፣ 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 ትቕበል። ዋ፣ ድሕሪኡ እንታይ ትብል ማለት እያ? ዋ፣ እንታይ ገዲስኒ? ዘየረድኣ ኣነ ኸኒ መዓስ ዓሻ ኮይነ። ኩሉ ግዜ ጊፍት ተወሰድኩላ ወይ ድማ ሰንኪተ ተወሰድኩላ ሲ ንሳ ንዓይ ደይ ተምፀለይ። ንሕና ሓታ ኣብ እስልምና ኣሎ ኣብ መዛህብ ልፍቅህያ ኣብ ናይ መነኦም መዝሃብ እዩ። ሃድያ ሰብ ሒዙልካ በጊዕ ተመፅዩ ግዴታ እዩ በጊዕ ሒዝካ ኣሎ ክትከይድ። ምኽንያቱ፣ ገሊኡ ሰብ በቃ ተበላጻ እዩ፣ ተጠቃማ እዩ ጥራይ ብኣኻ ይጥቀመልካ። እሱ ንባዕሉ ከውፅእ ኣይደልን እዩ። ሶ ነዚ ተበላጻይ ሓደ መዓልቲ ክትነግሮ ኣለካ። ኪድ ናብቶም ዝብለጹ ኪድ ተደሊኻ ናባይ እንታይ ኣለካ ትብሎ። ደስ ኣይብልን ዝቆጽሊ? ዝእማት ራእይዎ እሞ ነዊሕ። እዚ ኸዓ ፀሓይ ኣላ። ሶ ስለዚ ኣበይ እቲ ጌጋ እስኪ ንገሩኒ። ኣብ ምንታይ እቲ ጌጋ? ንህዝብኻ ምሕሳብሲ ኣበይ እቲ ጌጋ? ንህዝብኻ ምንቃሕ ክነቃሕ ኣለዎ። ሓድሽ ትውልዲ እውን ክፈልጥ ኣለዎ። ኣብ ዝኣዝየካ ነገር እንድሕር ኮይኑስ እንስሳ ንባዕሉሲ ንምንታይ ኢና ኣንበሳ ክንርኢ ከለና ወይ ተመን ክንርኢ ከለና ንርሕቕ? ንምንታይ? ምኽንያቱ ክጎድኣና ስለ ዝኾነ ስለ ንፈልጥ፣ መርዚ ስለ ዘለዎ። ተመን መርዚ ዘይብሉ ተኾይኑ ተቕርቦ ኢኻ። ክንደይ ምሻ ኣለዉ ምስ ተመናት ዝውዕሉ። ተረዲእኹምኒ? ክቋረፅ እየ። ስለዚ ንዑ ኢኻ ተጠንቀቕ። ምኽንያቱ መርዚ ኣለዎ፣ እቲ መርዚ ክቐትለካ ስለ ዝኽእል። እዚኦም ከዓ ንኢ መርዚ ሒዞም ገገዛ ትግራዋይ ኣብ ገገዝኡ እትዮሞ ሓውና እንዳበልካ ኣዴታት ቡን ከፍልሓ፣ እዞም ደቅና ኣዴታቶም ስኢኖም እንዳበላ ኣዴታት ኤርትራ ሕጂ መፅአን ረእይወን እንታይ ይገብራ ኣለዋ። ስራሕ ስኢነን በዴታት ትግራይ ክሓስባ። ምናልባት ሓደ ክልተ ይሰኣናን ይኾና እምበር መብዛሕተን፣ ዕጭጭ ኣይብለን እንኳን ክሓስባሉ። ሕጂ ሲ ካብኡ ምብጋስ እምበር ክተኽፍኡ ደሊኹም ፈሊጥኩም ፅልኢት ሰብ ክለኽ ገለ መለ። ኣነ ፅልኢ ሰኺበ ከይፈልጥን ኣስለን ኣይፍቀደንን። ብሃይማኖተይ እውን ብኩሉ ሃይማኖትን ኣይፍቀድን እዩ ከምኡ ክትገብር። ግን ኣይትጠንቀቕ ድማ ኣይብልን እዩ። ተጠንቀቕ እዩ ዝብል። ዓሻ ኣይትኹን። ኩሉ ግዜ ሰብ ኣይትእመን። ወላ ኣሎ ኣብ ኩሉ ሃይማኖት እዩ ከምኡ ዝብል። ሓደ ሙእሚን ኮይኑ ክልተ ግዜ ሰለስተ ግዜ ክጉዳእ የብሉን። ሓንሳእ ትውቃዕ፣ ካልኣይ ትውቃዕ፣ ሳልሳይ ትውቃዕ። ግን ከምኣ ኢልካ ዘለኣለም ጌጋ እዩ። ስለዚ ብኸምኡ እየ ዝብለኩም ዘለኹ። ኣነ እቲ ናሃተይ ዘረባ ከዓ ንህዝቢ ትግራይ የጠንቅቖ። ነቲ ህዝቢ ራሲስት ዝኾነ ህዝቢ ድማ ዋ ራሲስት ኢና፣ ንሕና ራሲስት ኢና፣ እሞ ከምኡ ኢና፣ ማዕረ ከምኡ ዲና ደኣ ኣኽፊእና? ዋ እሞ ጌጋ ኣሎና ማለት እዩ። እንድሕር ከምኡ ኮይኑስ ሓደ ሰብ ሪፍሌክሽን ክበካ ከሎ፣ ትጋገ ኣለኻ ክብለካ ከሎ፣ እዚ ትገብሮ ዘለኻ ጌጋ እዩ ክብለካ ከሎ፣ ጸጥ ኢልካ ትሓስበሉ ማለት እዩ። እንድሕር ከምኡ ኮይኑስ ንሕና እውን ክንቅየር ኣለና ማለት እዩ። ኣብ ምንታይ ኢና ክንቅየር ዘለና? እንታይ እዩ ጌጋና? ንምንታይ ኢና ከምኡ ኮይንና? ኢሉ ሰብ ክሓስብ ይግብኦ እምበር ብላዕሊ ኮንካ ጸርፊ፣ ብላዕሊ ኮንካ እንደገና ካልእ ዘረባ ምዝራብ ትኽክል ኣይኮነን። ከምቲ ግቡኡ ሰብ ከምኡ እዩ ክሓስብ ዝግብኦ። እዚ መንገዲ ባቡር ይረኣዩ። እዚ ሰላም ስለ ዝረኸቡ እዮም ሰሪሖም ረኣዩ። 100ን ገለን ወላ 200 ዓመት ሰላም፣ ጦርነት የብሎም፣ መንደፍ የብሎም። ሓንቲ ሰላም ክትጠፋእ ኣይደልዩን እዮም። ለይትን ቀትርን ሰላም ንክኸውን ዝሰርሑ ዓዲ እዮም ሪኦ። ንምንታይ? ብዘይ ሰላም ዝግበር ነገር የለን። ሰላም ክህሉ ከሎ እዩ ኩሉ ነገር ክትምዕብል ትኽእል። ኣብ ትምህርቲ ትምዕብል፣ ኣብ ህንፃ ትምዕብል፣ ኣብ ኩሉ። እዚኦም ዓዲ ረእይዎም፣ ኩሉ ባዕላቶም እዮም ዝገብርዎ። ካብ ካልእ ትምህርቲ እንድሕር ኣድልይዎም ከይዶም ተማሂሮም ይመፁ፣ ደቆም ኣምሂሮም ይመፁ። መሽ ከምዚ ናህና ንናይ ባዕልኻ ህዝቢ ትደቁሶ፣ እንደገና ንኻልእ ህዝቢ ከዓ ልዕልነት ትገብረሉ። እዚ ምንዓቕ እዩ። እዚአን ፔንደልቶግ ይበሃላ ረኣዩ። ኩሉ ብፕሮግራም ስርሖም ብጣዕሚ ጥንቁቓት ንኩሉ ነገር። ክንደይ ነገር ኢኻ ትምሃር ካብኣቶም። ተሓሳስብኦም፣ ሜንታሊቲኦም፣ ሰብ ንኽምዕብል ኢሎም ከመይ ከም ዝገብሩ፣ ኣብ ናይ ነፃነት ሰብ ዝኣምኑ። Hej, hej. Vad duktig du är. Du håller på att lära dig cykla, eller? Ja. Ja, jätteduktig, ja. Det är uppförsbacke. Ja, det är lite svårt när det är uppförsbacke, men du kommer klara det. Ja. Ja, duktig. Hej då, ha det bra. ሳይክል ይመሃር ኣሎ ቆልዓ። ሰብኡን ኣዲኡን ኣቦታት ምስ ደቅኹም ከምኡ ጌርኩም ኣምህርዎም። ሓንቲ ጽሒፋትለይ ክንደይ ጌርና ናይ ብዙሕ ነገር ቅድሚ ሕጂ ተዕልልና ነበርካ። ሓንቲ ሓፍቲ ኣነ ሸቕናዮ ገለ ኢላትኒ። እወ፣ በስ እቲ ናሃትካ ውሽጥኻ እንድሕር ጽቡቕ ዘየለ ከምቲ ኩነታት ዘሎ ኢኻ ትኸውን። እዚ ናይ ትግራይ ጦርነት ኩሉ ሓንጎልና፣ ህይወትና፣ ልብና ኩሉ ነገር ወሲዱ ማለት ሲ፣ ደየለ ውሽጥኻ ወፂኻ ክትዛረብ ኣነ ይኸብደኒ እዩ። ላኪን ሕጂ ቁርትለይ ተስፋ ንገብር ደሓን ክኸውን ወይ ድማ ተደራዲሮም ድዮም ወላ ገለ እቲ ጦርነት ጠጠው ክብል ሲና ጽበ ዘለና ቀንዲ። እንድሕር ጦርነት ጠጠው ኢሉ ሲ እቲ ሰብ ኖርማል ክንቀሳቐስ ተጀሚሩ፣ ሓገዝ ተኣትዩ፣ ብኣቶም እውን ሓገዝ ተኣትዩ ዓቢ ዕድል እዩ። ሕጂ ገሊኦም ሰምዖም ኣለና፣ ኣምሓሩ ይኹን ወላ ካልኦት፣ ህዝብና እንድዩ ህዝቢ ትግራይ። ወይ ሕሶት፣ ወይ ሕሶት፣ ወይ ሕሶት። ወዲ ሰብሲ ከምዚ ፋልሶ ክኸውንስ ብጣዕሚ እዩ ዘሕዝነካ። እዚ ኩሉ ይቃተል ይጥፋእ ኢሎም መሪቖም ኣሜን ኢሎም ከይዶምሲ፣ ሕጂ እታ ኩነታት ምስ ተገልበጠቶም ምስ ረኣይዋ፣ ዘይትኸውን ምስ ረኣይዋ፣ ምስ ተኸሸፉ፣ ምስ ተፈድሑ፣ ሕጂ እንታይ ክብሉ ጀሚሮም? ኣሕዋትና እዮም፣ ህዝብና እዮም። ከመይ ጌርናሲ ብድርድርሲ ናብ ዝበለፀ መንገዲ ክንበፅሕ ንኽእል ወይ ድማ ተሰማሚዕናሲ ከመይ ገይሮም እዮም ዝሓስቡ፣ ሓንጎሎም ዝሓስብ ኣይፈልጥን ኣነ። ምኽንያቱ ካብ መጀመርታ እዩ ነይሩ እምበር፣ ሕጂ እዚ ኩሉ ህልቀት ምስ በፅሐ ኣብ ህዝብን ኣብ ሃገርን፣ ከመይ ጌርካ ሕጂ ወላ ሓንቲ ከም ዘይተገበረስ፣ ደሓን፣ ግዴታ እንድዩ፣ ግን ብናይ መን ኮንዲሽን እዩ ክኸውን? ከምኡ ክበሃል ከሎሲ፣ ሕጂ ንደራደር ክበሃል ከሎ ከማንስ፣ ወላ ኣሕዋትና እዮም ክበሃል ድሕር ኮይኑሲ፣ ያ፣ እወ፣ ዓብዱ ሓቅኻ። ብዛዕባ ህዝቢ ትግራይ፣ እወ፣ ሕጂ ደኣ እንታይ ኣለና ካልእ? ብዛዕባ ህዝቢ ትግራይ እዩ ዘረባና እቲ ኩሉ ክኸውን። ሕጂሲ፣ ኣሕዋት ኢና ክብሉ እንድሕር ኮይኖምሲ፣ ብናይ መን ኮንዲሽን እዩ? ብናሃቶም፣ በቲ ንሳቶም ዝደለይዎ ኮንዲሽን፣ በቃ፣ ወላ ሓንቲ ከም ዘይተገበረ፣ ኣብ ሓዳር ከማን ከምኡ ኣይከውንን። ካንዶ ማዕሮ ሃገርን ህዝብን ከምዚ ኣብ ሕማቕ በጺሑሲ፣ ሰብኣይን ሰበይትን ተባኢሶም ከማነይ፣ ኣብ ሓዳር ሽማግለ ተጸዊዖም፣ ብኸመይ መልክዕ ጌርና ኢና ሕጂ ክንቅጽል ተባሂሉ፣ እሱ እቲ ዝግብኦ ተገይሩ፣ እሳ ኸኣ እቲ ኣጉዲላህለይ ዝበለ እንድሕር ኣማሊኣ፣ ከምኡታት ኢልካ ኢኻ ትዕረቕ። ወይ ኢላ ትርጉም የብሉን ትዕርቅኻ። እቲ መፍትሒ ዝበሃል ዘሎሲ ፍትሒ ኣይኮነን። ንሓደ ሰብ ጥራይ ንዕኦም ምኽንያቱ ስለ ዝመረሮም ሕጂ ኩላ ኢትዮጵያ ብምልእታ ግልብጥብጥብጥ ኢላቶም። ስብሓንላህ፣ ሰላም ዝነበረ ሃገር፣ ዝምዕብል ዝነበረ፣ ኣብ ምዕባለ ብጣዕሚ ብፍጥነት ብቕልጣፈ እዩ ይኸይድ ነይሩ እቲ ምዕባለ ናይ ኢትዮጵያ ብኢኮኖሚ። ኮሪዓ ዝነበረት ሃገር ማንም ዘይትንክፋ፣ ላ ሱዳን፣ ላ ምስሪ ናብ ጥቓኣ ንጥቓኣ ክቐርባ ዘይሓስባ ዝነበራ ንምንታይ? ብሚሊታር ኢትዮጵያ ካብ ቅድም ትፍለጥ እያ ነይራ ማለት እዩ። ኣብዚ 30 ዓመት ከዓ ምስ ኩሉ ዲፕሎማሲ ገይሮም፣ ሓይሊ ዘድልዮ ብሓይሊ ከምኡ እዩ። ኣብ ፖለቲካ ኮይኖም ደኣ ምስ ኩሉ ሰብ ሓደ ዓይነት መልክዕ ኮንካ ኣይትቐርቦን ኢኻ። ልክዕ ከምቲ ዱንያ ንዓና፣ ከምቲ ንሕና ሲምፕል ሰባት ከማነይ ንኹሉ ሰብ ሓደ ዓይነት ጌርካ ኣይትቐርቦን ኢኻ። ብዙሕ ሰብ ጠባይ፣ ዝተፈላለየ ጠባይ ስለ ዘሎ፣ ንገሊኡ ብሰላማዊ ትቐርቦ፣ ንገሊኡ ዲስታንስ ትርሕቕ ካብኡ፣ ንገሊኡ ከዓ ኣምሪርካ ትዛረቦ፣ እንድሕር ገደቡ ዝሓልፍ ኮይኑ፣ ንገሊኡ ተፈላለየ እዩ። ስብሓንላህ። ስለዚ ኣብ ሃገርካ ደረጃ ከዓ ከምኡ እዩ። ንኹሉ ህዝቢ ሲ ኣብቲ እዋን ዝነበረ ማዕረ ሚእትን ገለን ሚልዮን እሞ ጸላኢ ኢሳያስ ነይርዎም፣ ብናይ ኦጋዴን ገለመለ ነይሩ። ብኩሉ ብምንታይ እሞ ዘይነበረ፣ ብውሽጢ ተጋሩ መጺኦም ክገዝኡና ኢሎም ሽዑ ብስሚላህ እቱ ምስ በሉ ዝጀመርዎም ጽልኢ እዩ። 27 ዓመት ሲ ኣይዓረፉን ነይሮም። ግን ኣልኽያና ትርጃዕ መካና፣ ንሳቶም መሲልዎም እምበር፣ እቲኦም ንሃገርን ንህዝብን ይጥዓም ኢሎም ኩሉ ግዜ ከም ዝብለኩም ማለት እዩ፣ ፐርፌክት ይኾኑን። ዓንቶ ዝሰምዓ ዝነበርኩ ሓደ ንመጀመርታ ግዜ ተዛረበ፣ ደስ ዝበለኒ መጀመርታ ወፂአ ተዛረብክዋ እያ ከማን ኣነ። በደለኛ ክበሃሉ እንድሕር ኮይኖም ህወሓት ኢህኣደግ ብምልኦም በደለኛታት ኮይኖም ኩሎም ኣብ ዝነበሩ ፍታ መንግስቲ ኩሎም ክቕፅዑ ኣለዎም ብሓደ። እንተኾነ ንትግራዋይ ጥራይ መዚዝካ ግን ወያነ ወይ ድማ ንህወሓት ኣባላት ኢልካ ግን ሓቂ ኣይኮነትን፣ ፍርዲ ኣይኮነትን። ደሓር ከኣ መን እዩ ክፈርድ ከኒ? እቲ ፈራዳይ ከ? ኣብይ ኣሕመድ። እንታይ እዩ ገይሩ ኣብይ ኣሕመድ? መን? ኢሳያስ። ኢሳያስ ከ እንታይ ቅዲስ ኮይኑ እዩ ኢሳያስ ንበዓል ህወሓት ክፈርዶም? እንታይ ጽቡቕ ስራሕ ሰሪሑ እዩ? ኩሉ እከይ ስርሑ። እንታይ ዝገበሮ ጽቡቕ ኣሎ ብዛ ዓለም? ክንደይ ሰብ ኣጥፊኡ፣ ክንደይ ሰብ ኣሲሩ፣ ክንደይ ኩሊት ሰብ ሸይጡ። ኣጋንንቲ ካብቶም ሸያጢን ልኢንስ ዝበሃሉ ሓደ ደይኮነን ኢሳያስ። ስለዚ እሱ ንዓኣቶም ክፈርዶም ኣይክእልን እዩ። ብምንም ሚዛን ክኸውን ኣይክእልን እዩ። ስለዚ ፈራዳይ እንድሕር ኮይኑ ኣብ ፍርዲ ቤት እኮ ኮፍ ክብል ከሎ ፈራዳይ ኒውትራል እዩ ዝኸውን። ናይቲ ደጋፋይ ኣይኮነ፣ ናይቲ ደጋፋይ ኣይኮነ። ይሰምዕ፣ ማስረጂ ይመጽእ፣ ነቲ ማስረጂ ገይሩ ይፈርድ። ክልተ ሰባት ኬድካ ፍረደና ክትብሎ ከለኻ ማስረጂ ሒዝካ ኢኻ ተምጽእ። ማስረጂ እንድሕር ዘይብልካ ኮይኑ፣ እቲ በዓል ማስረጂ ይስዕረካ። ተወዲኣ። ወላ ሓቂ ናትካ እንደኾነ፣ እንድሕር ብዘይ ማስረጂ መጺኻ፣ ሕጊ ኣይሕግዘካን እዩ። ኣብ እንዳ ረቢ ግን ካልእ እዩ፣ እቲ ፍርዲ ካልእ እዩ። ኣብዛ ዓለም ግን ከምኡ እዩ። ሕጂ ከኣሲ፣ እዚኣቶምስ ኢሳያስን ኣብይ ኣሕመድሲ ንወያነ ፈረድቲ ክኾኑ ዓላ ኣይ ኣሳስ? እንታይ ስለ ዝኾኑ ንሳቶም? እንታይ ስለ ዝሓሹ? ኢኹም ጫካ እዚ ውሽጢ ብጣዕሚ ደስ ዝብል። ከምዚ ኢና ሒዝናዮም ንኸይድ ቆልዑት ከማን ንሕና። እኳ ማይ ኣለዎ፣ ግን ዝደረቐ ቦታታት ኣለዎ። እዚ ማይ ኣለዎ። ደስ ኣይበለኩም እዚ ቦታ? ጽቡቕ ዶ? ጸጥ ኢልካ ክትከይድ ከለኻ ስምዕዎ ደስ እዩ ዝብል። ሎማዓንቲ ሽርሽር እያ። ስለዚ እንታይ ይብል ነይሩ ሲ፣ ሓደ ካብቶም ትንተና ዝገብር ዝነበረ፣ ኣነ ኢሉ ህወሓት ክትቅጻዕ ተኾይና ደስ ይብለኒ ኢሉ። ቀጽዑ ዝበደልዎ፣ ግን ህወሓት ንበይና ትቕጻዕ ንምንታይ? ኢህኣደግ ኩሎም ብሓደ እንድዮም ነይሮም ኢሉ። መጀመርታ ግዜ ዝሰማዕክዎ ሓደ ከምኡ ዝዛረብ ማለት እዩ። ካልኦት ኩሎም እወ ወያነ ከምዚ ገይራ ህወሓት ጥራይ ከምኡ እዮም፣ ጥራይ ኩሉ ግዜ ህወሓት በይና ዝገበረቶ ሽግር ንኩሉ እዮም ዘምጽኡ። እቲ ሽግራት ዝነበረ ሲ በይና ከም ዝገበረቶ እምበር ኣብ ማንም ክልል፣ ናይ ኦሮሞ ክልል ኦሮሞ እዮም ነይሮም፣ ናይ ኣምሓራ ክልል ኣምሓራ እዮም፣ ናይ ደቡብ ከምኡ፣ ናይ ትግራይ ከምኡ። ኣብ ትግራይ ዝገብርዎ ዝነበሩ እቶም ሓለፍቲ ናይ ትግራይ እውን እኮ እሳቶም እዮም ዝሕተቱ ነይሮም እምበር እቶም ናይ ላዕሊ ሰብ ኮፍ ኢሎም ዘለዉ ኣይኮኑን ዝሕተቱ። ግን ከም መንግስቲ ክንደይ ኢሎም እዮም እሞ ከርክብሉ? ሓደ ሰብ እኮ እቲ ናሃቶ ኣይዲዮሎጂ ንዕኡ ኣብ ተግባር ዘውዕለሉ ሰብ እዩ ዝደሊ። ኣብ ተግባር ዘውዕለሉ ነቲ ኣይዲዮሎጂ ናሃቱ እዩ ዝደሊ። እዚኦም ግን ኣይዲዮሎጂ ናይ ህወሓት ካብ መጀመርታ ኣስለን ካብ መጀመርታኦም ሲ ተጋሩ እዮም ኢሎም ጸሊኦሞም እዮም፣ ኣይተቐበልዎምን። እንኳን ዶ ኣይዲዮሎጂ ናሃቶም ክቕበልዎም ሲ ብመንነቶም ኣይተቐበልዎምን። ሕጂ ዋላ ወርቅን እቲ መሬትን ሰማይን ወርቂ ተገበረሎም ከማን ማንም ዘመስግኖም የለን። ምኽንያቱ በቃ ካብ መጀመርታ ኣይንቕበሎም ኢሎም። ከመይ ገይሮም ተጋሩ ይገዝኡና? ከመይ ገይሮም እዚኦም ቆማላት ይገዝኡና እኳ እዮም ኢሎም። ኣምሓሩ ከዓ 200 ገለን ዓመት ዝገዝእዎ ስልጣን ካብ ኢዶም ወሪድዎም፣ እሱ የሕሚምዎም። ስለዚ ኣይገርምን እዩ። ህወሓት ግን ኢህኣደግ ኢላ ንኩሉ ሰብ ዕድል ከፊታትሉ። ርኢኹሞም ከም ኣስላም ደረጃ ከማን እንድሕር ርኢኹሞ፣ ዓፋር ናይ ባዕሎም፣ ኦሮሞ ናይ ባዕሎም፣ ሃረር ናይ ባዕሎም፣ እዚኦም ምስ ኦሮሞ ኣትዮም ማለት እዩ። ከም ድላዮም እዮም ዝንቀሳቐሱ ነይሮም። ናይ ባዕሎም ቲቪ ነይርዎም። ንሕና እቶም ኣስላም ኣብ ቲቪ ወፂአን ሕጃብ ገይረን ንሪአን ዝነበርና ኣብ ናይ ኦሮሞ፣ ኣብ ናይ ዓፋር ኣብኡታት እዩ ነይሩ። ኣብ ናይ ኣምሓራ ክልል ኣብ ካልእ ኣይትርእይን ኢኻ። ኣስላማይ ኣስላመይቲ ኣትያ ሕጂ መላገፂ ዝገብረሉ ዘሎ ኣብይ ኣሕመድ፣ እቲ እስልምና ወላ እቲ ሃይማኖት ይጥቀመሉ ስለ ዘሎ ንኩሉ ሰብ እትይዎ ማለት እዩ። እዚ ከዓ ናይ ብሓቂ ዘይኮነ ንጠቕሚ እዩ፣ በቃ ንግዝኣት ንስልጣን ኢሉ እዩ። እቲኣቶም ግን ኣብ በቦትኡ ፈቒዶምሉ ነይሮም እዮም። ኣብ በቦትኡ ከም ድላዩ ክንቀሳቐስ። ግን ወዲ ሰብ ካሕዳም እዩ፣ ኩላ ህዝበይ ክሒዳ ክሒዳ። ኢህኣደግን ህወሓትን ዘይከሓደ ሰብ የለን። እቲ ጽልኦም ከዓ ካብ ቅንኢ ዝተላዕለ እውን ክኸውን ይኽእል እዩ። ጥራይ በዲሎም ዘይኮነሲ በቃ ንፉዓት ስለ ዝነበሩ ብሓደ ሓደ ውልቀ ሰባት ካልእ ይትረፍሲ መለስ ዝገበሮሲ ሓንቲ መዓልቲ ኣመስጊኖም ኣይፈልጡን እዮም። ሕጂ ምስ ሞተ ክንደይ ሰብ ተሓጒሱ፣ ኣስላማይ ከይተረፈ ክንደይ መለስ ሞይቱ ኢሉስ ተሓጒሱ። ዋ ኣነ ይገርመኒ ነይሩ። እንታይ ዘሐጉስ ኣለዎ? መለስ እኮ ከም መለስ 10 ኢትዮጵያ እንደሞ ኣይምነበረት ኣይምሃለወታን። ሰብ እኮ ብሓደ ጎኒ ተዘይደገፍካዮ ብብዙሕ ጎኒ ጠቕሚ እንድሕር ኣለዎ ኣነ ይድግፎ እየ፣ ብዘይግድስ መን እዩ። ዋላ እስልምና ይፍቶ ይፅላእ እምበሺ ከም እቶም ኣስላም ዘይተረድኦም እምበር ከም መለስ ግዜ ከማነይ እስልምና ነፃነት ዝነበሮ ኣይነበረን። ብጀካ እቶም ካልእ ኣጀንዳ ዝነበሮም ኣስላም ከም በዓል ድምጻችን ዝሰማ እሳቶም ካልእ ኣጀንዳ ስለ ዝነበሩ ኣይፈተውዎምን ኣይተቐበሎምን። ርኢናዮም ከዓ ሕጂ ኩሎም በዓል እዚ ጀማል በሺር፣ በዓል ኣቡበከር፣ በዓል ያሲን ኩሎም እቶም ኣምሓሩ፣ ኩሎም እቶም ኣምሓሩ ርኢኹሞም። ኣነ ሕጂ ኣስላም ኮይኖም ኣምሓሩ ኩሉ ሰብ ዝሰምዖም ዝነበረ ሕጂ ማንም ትግራዋይ ንዖም ኣይሰምዖምን እዩ። ምክንያቱ እስልምና ናይ ግድን ኣይኮነን ብኣቶም ጥራይ ክስማዕ። ካልእ ኣሎ ክንደይ ዘምህር ጽቡቕ ክሰምዕ ትኽእል ኢኻ። እዚኦም ራሲስት ግና ዕንሱርይን ዘርእኛታት፣ እሳቶም እዮም ዘርእኛታት። ኣብ እስላማይ ክመውት ከሎ ናይ ትግራይ ኣፎም ኣይከፈቱን። ኣብ ናይ ፈለስጢን ሕጂ ምስ ኮነ ኩላ ህዝበይ ተሲኣ። ፈለስጢን ፈለስጢን ወሪድዎም ፈለስጢን። ኣበይ ከም ዘለኹም ኣሰርኩም ከማን ኣይፈልጥኹምን እዩ። እንታይ ክኸውን ዘለዎ? እስኪ በዚ ተሓይሽ ወላ በዚ? እዚኣ ትወስድ እዚኣ ኣይፈልጣን። ከምዚ እዩ ዝመስል ብለኩም። እንታይ ትብሉ? እንታይ ርእይቶ ኣለኩም? እንታይ ኢሉ እድሪስ ጀሚል? እንታይ እዩ ዝቐይመኒ? እስኻትኩም ህዝቢ ኤርትራ ብምሉኡ ትግራዋይ ምስ ኣቐየምኩሞ። እድሪስ ጀማል እድሪስ፣ እንታይ ኣለካ ኣብዚ ዝኣቱ ኣስለን? እንታይ ኣለካ ኣብዚ ትኣቱ? ክትኣምን ስለ ዘይትደሊ። በጊዕ ኢላቶ። ወላሂ ልዓዚም ኣነ ኣይኮንኩን፣ ንሳ ኢላትካ፣ ጽሒፋትልካ በጊዕ። ኣነ ኣይጻረፍን እየ። በጊዕ ለብዘበን። ትማሊ ሓደ እንታይ ይብል ነይሩ? ወላሂ ይትረፍ ደሓን ኣይሱሲ። ሕጂሲ እንታይ እዩ ዘቕይመኒ? ኣነ ማንም ሰብ ይፈልጠኒ እዩ ብዛ ዓዲ። ዝበዝሑ ኤርትራውያን እዮም ዝፈልጡኒ። ወላ ምስ ሓደ ቂም የብለይ፣ ወላ ምስ ሓደ ባእሲ የብለይ። እዚ ኣይዲዮሎጂ እዩ። ተረድኡ። ኣብ ፕራይቨት ኣይኮነን። ፕራይቨት መዓት ኮንታክት ዘለኒ ሰባት ኣለዉ። ኣነ ዝመርጾም ፕራይቨት ግን ሰብ ዘኽብሩ ተዘይኮይኖም፣ ዓጋመ ዝብሉ ኣነ ኣይቀርብን እየ ምስኣቶም። እንታይ ኣለኒ ኣነ ምስ ዓጋመ ኢሎም ዝጻረፉ ኤርትራውያን? ላ ጥቃይ ክቐርቡ ይደሊ፣ ወላ ኣነ ጥቆም ክቐርብ ኣይደሊ። ስለዚ ዓጋመ እንዳበሉ ንኻልእ ሰብ ይቕረብዎ እምበር፣ ኣነ ዓጋመ እንዳበሉ እንዳተጻረፉ ትግራዋይ ምሳይ ክኸዱ ኣይደልን እየ። ስለዚ ኣነ ምስ ናይ ማንም ቅሬታ የብለይን። እዚ ሓቂቃ እዩ። ክትፈልጥዎ ዘለኩም ድማ ብዙሕ ትግራዋይ እዩ ሕጂ ከምኡ ዝሓስብ። ኣነ ጥራይ ከይመስለኩም፣ ኣነ ወፅየ ስለ ዝዛረብ ዘለኹ እየ። ኣነ ወፅየ ስለ ዝዛረብ ዘለኹ እየ እምበር፣ መዓት ትግራዋይ ብጣዕሚ ብጣዕሚ እዩ ተሰሚዕዎ። ማንም ኣብ ዝኸድካዮ ቦታ፣ ኣብ ኣሜሪካ ዘሎ ትግራዋይ፣ ኣብ ኣዲስ ኣበባ ዘሎ ትግራዋይ፣ ኣብዚ ዘሎ ትግራዋይ፣ ኣብ ኤውሮጳ ዘሎ ኩሉ ብጣዕሚ እዩ ተሰሚዕዎ። ኤርትራዊ ማለት ታሪኽ ናይ ኤርትራዊ ዝነበሮ ቅድሚ ሕጂ ተቐይሩ እዩ። በቃ እቲ ካርታ ተቐይሩ እዩ። ከም ቀደም ከይመስለኩም። ሕጂ ከማነይ ብዙሕ ኢኻ ትሰምዕ፣ ካብቲ ትግራዋይ ብዙሕ ይሰምዕ። ዓላ ምስተዋ ሓዳር ሓዳር ንባዕሉሲ ብዙሓት ኣነ ዝሰማዕኽወንስ ድሕሪ ሕጂ ፈጺምና ምስ ኤርትራዊ ኣይንምርዓውን ዝበላ ሰሚዐየን ኣለኹ። ምኽንያቱ ናይ ግድን እዩ ከምኡታት ክመጽእ። ንምንታይ ማንም ሰብ ቤተሰባ እንዳተቐተሉ እንዳተሓረዱ ተመርዕየን ሕጂሲ ኣብቲ ሓዳር ምስኦም እንዳሃለዋ ክንደይ ዝሰቃያ ኣለዋ ኣሕዋትና ተጋሩ። ስለዚ እንታይ ትጽበዩ ደኣ? እንታይ ሪኣክሽን ትጽበዩ? ዘቐየምዋ ዶ ኣሎ ይብል። እዚስ ዓሻ ድዩ ለባም? ሰብኣይ ንባዕሉ ዓሻ ድዩ ለባም? ካብኡ ንላዕሊ እንታይ ከቐይሙ ኤርትራውያን ንዓይ? እዋ፣ ህዝብኻ ቀቲሎም፣ ዓድኻ ኣፍሪሶም፣ እንታይ ካብኡ ንላዕሊ ዝቕቅም የድልየኒ እስከኒ? ካብዚ ንላዕሊሲ እንታይ ተቐይመን ፈረቓን ከማን ውኑስ ከማን እየ ክነግረካ። ዝርዳእካ ስለ ዘይኮነ እዩ እምበረ። እዋ፣ ወላሂ ልዓዚም ብጣዕሚ ዝገርሙ ህዝቢ እዮም። ትፈልጡ ዲኹም? ብጣዕሚ ኣተሓሳስብኦም ኣነ ከምዚ ኣይመስለንን ነይሩ። ወላሂ ኣነ ጽቡቕ ስእሊ እዩ ነይሩኒ ብዛዕባኦም። ጥዑያት፣ ያዕኒ ናይ ሰብኣውነት ዘለዎም፣ ብሰብ ዝሓዝኑ ገለ እዩ ዝመስለኒ ነይሩ። ላኪን ካልእ ኮይኑ ረኺበዮ። እዚ ኣቐይሞሞ ኤርትራውያን ይኾኑ። እንታይ? ወላሂ ልዓዚም ሸር ልበልየቲ ማ ይድሕክ ይብሉ ዓረብ። ከምዚ ዘስሓቕካ፣ ከምዚ ሙሲባ ክትርኢ ከለኻ፣ ክትረክብ ከለኻ ትስሕቕ። ከምዚ ኢኻ። እንታይ ደኣ ከምኡ ላዕሊ እሞ ደሊኹም ክትገብሩና? እንታይ ኢልካ? እስከ እታ ተወካ ዓጀውጀው ንበል ወላ ዓጀውጀው ኣይንበል፣ እንታይ ይምልከተካ ንዓኻ? መን ኢኻ እስኻ? ተረፍ ዓሳ ይኾኑ። ሕጂ ሲ ክሓፍሩ እኳ እዩ ዝግብኦም። ከምዚ ኢሎም ክዛረቡ ሲ እምበር ዶ ከይርድኦም። ወላሂ ዓጂቢን ወገሪቢን፣ ሻዕቢ ዓጂብ ወገሪብ እዩ። እንታይ ኢሉ ትግራዋይ እንታይ? መን እዩ ዝብል ዘሎ? እስኸ እንታይ እዩ ዝብል ዘሎ? እስኸ ኣነ እኳ እንታይ እትወኩም ኢኹም ኣብ ዝተኣቱ? እዚ መን እዚ? ሓሊማ መሓመድ። እንታይ ኣለኪ ብዝተኣቱ ሓሊማ? ክትፃረፍ ኢልኪ ኣትየ ክብዚ? ገፃ ትርሓቕ እንድሕር ትብል ኮንኪ እንታይ ኣለኪ ብዝኣቱ? ኪዲ ካልእ ገፅ ረኣየ። ዋ። ጉድ እኮ ረኺብና ለብ ዘበን። ስለ ኢትዮጵያ ተዛሪባ ዓይሻ። ብጣዕሚ ፍልልይ ኣሎ። እወ፣ ኣደ ኤርትራዊት፣ ኣደ ትግራዊት ኣይራኸባን እየን ብፍጹም። ብጣዕሚ ብዙሕ ፍልልይ ኣሎ ክነግረኪ ኣነ ከማነይ። ስለዚ፣ ኢሳያስ ክትጸርፍ መሬት ዓሪቡ፣ እንታይ ኢሉ? ኢሳያስ ክትጸርፉ መሬት ዓሪቡ። ኣው ሕማቓት ህዝቢ ስለ ዝኾንኩም፣ ንስኻትኩም ስለ ዘየልገስኩም እሞ፣ ናይ ግድን ክንጸርፎ ኢና። እንታይ ደኣ ክትብል ደሊኻ? እንታይ ደኣ ክንብል ደኣ? ብጸርፊ ጥራይ የሕለፈሉ ከማነይ። ትግራዋይሲ ኣሰሩ ከጥፎ እዩ ክትርእዩ ኢኹም። ደቢባ ቻው። ኣነሲ ኣብ ዝጸልኦ ሰብ ኣይኣቱን እየ ከይደ። ኣብ ዝጸልኦ ሰብ ክሰምዖ ዘይደሊ፣ ኣየብሎን እየ፣ ኣይሰምዖን እየ። ስለዚ እንድሕር ከምኡ ኮንኩም ንስኻትኩም ኣብዚ ክትሰምዑ ኣይግባእኩም። ክንገድፎ ተበልና ብዛዕባኦም ዘረባ እንዳኣተዉ እንዳመፁ እንዳዘከሩ ናባዕሎም እንታይ ኢና ንገብሮ? ወላሂ ጨኒቑና እኮ እንታይ ኢና ክንገብር? ያ ጀማዓ እንታይ ኢና ክንገብር? እስከ ሓሳብስ እንታይ ኣለኩም? እስከ እንታይ ኢኻ ትገበርካ ዝሓይሽ ብዚኦም? ብዛዕባኦም ከይተዛረብካ ኣይተርፍን እዩ። ምክንያቱ ስጋብ ወታደሮም ስጋብ ዝሃለዉ፣ ስጋብ መንግስቶም ኣብኡ ስጋብ ዝሃለዉ ኤርትራ ኤርትራውያን ከይተባህለ ክዓርብ ኣይክእልን እዩ። መጀመርታ ደዊልና ንሓቱት ቤተሰብና ደዊልና ኣለዉ ድዮም እዞም ኣራዊት ኤርትራ ኢልና ኢና ንሓቶም መጀመርታ። ደሓን ድዮም እንታይ ይብልኹም ኣለዉ ኢሉ እዩ ዝሓትት ዝኾነ ሰብ። እንታይ ደኣ ክብል ደሊኹም እሞ ደኣ? በዚኦም ዘይተዛረበ ደኣ ብመን እዩ ክዛረብ? ንሕና ኣልዒልናዮም ሽመ ባዕሎም ኣይንፈልጥን ነርና። ሕጂ ግን ግዴታ ኮይኑ። ሪኢኹሞ ዶ ስዊድን? ያኮብስባሪ ዝበሃል ቦታ ከምዚ እዩ ዝመስል። እዚ ናይ ቀደም ገዛውቲ እዩ ዝረኣይዎ። እዚ ሸሪካታት እዩ፣ ካምፓኒታት ገለ መለ እዮም እዚኦም። እዚኣ ምስሊ ዘለታ መስለኒ። ዝረኣይዎ ዓበይቲ المهم ሎማዓንቲ ወይዘር ብጣዕሚ ደስ ዝብል ከም ፀሓይ ክኸውን ከሎ ደስ እዩ ዝብለካ። ኩዕሶ ዝፃወቱ ቆልዓት ኣለዉ ኣብዚ። ኩዕሶ ብጣዕሚ እየ ምፅዋት ዝፈቱ ነይረ ኣነ ክነግረኩም። ናይ ስፖርት ናተይ ክነግረኩም ዶ? ስፖርት ብጣዕሚ እየ ዝፈቱ ነይረ። ፒንግስ ይፃወት ነይረ፣ ናይ ጣውላ ፒንግስ፣ ኩዕሶ ከማነይ። ዳርጋ ኣብዚ ዓዲ መጀመርታ ሓዳሽ ምስ ኣተኹ ናይ ጋንታ ጓለት ተመዝጊበ ነይረ። ድሓረይ ሕጃብ ስለ ዝነበረኒ ክሸግሩኒ እዮም ኢለ ከዓ ገዲፈዮ ማለት እዩ። ሕጃብ ኣውፅእ ከይብሉኒ እምበር ብጣዕሚ እየ ዝፈቱ ኩዕሶ ምፅዋት። እዚ ፔኒስ፣ እዚ ናይ ኢድ ኣሎ፣ ካልእ ከዓ እንታይ እዩ ዝበሃል? ቡር ቴኒስ ንእሽተይ ኣሎ፣ እዚ ናይ ጣውላ፣ እዚ ናይ ብላዕሊ ከዓ ኣሎ። ባድሚንቶን ዝበሃል ኣሎ፣ ብዚ ዓዲ ከዓ ከምዚ الكرة الطائرة ድዩ ወላ ከምኡ ዝበሃል ኣሎ። ያ ርሑቕ ቦታ እየ መፂአ። ዋው። እስኪ በዚ መምለሲ ይህልዎ ዶ? ፍልጥን ዝመፅእ ኣለዎ ዶ የብሉን? ክንሪኦ ኢና ትዕድልና። እዚ ረኣይዎ። ሓሳብና ሰሪቑና ሰብኣይ ከማን ረቢ ሓሳቡ ይስረቆ። እንታይ ክንብል ኮይና? ያ ኣለዎ በዚ ምኽያድ። ኩዕሶ ይፃወቱ ኣለዉ። ሰምዖም ኣለኹም፣ ስዊድን ቋንቋ ይዛረብ። ኦኬ፣ እንታይ ፅሒፍኩም እስከ ርኢ። እንታይ ኢልኪ? ኣላህ እንደይ። እወ፣ እስኺ ደኣ። ደሓር ከኣሲ ሰብ ንሰብ ኢልካ ኣይኮንካን ሓሳብካ ትገልጽ። ሰብ ክፈትወለይ ሰብ ንኤርትራውያን መዓት ጽቡቕ ትብልዮም። መን ኢኻ ንስኻ? ኣሕመድ እስከ ንገረኒ። መን እዩ እዚ? ጽናሕሞ መን እዩ? ንኤርትራዊ ኣሕመድ ምስረይ ዓብዱ። እስኻ እስከ ብዛዕባ ተጋሩ እንታይ ጽቡቕ ተዛሪብካ ትፈልጥ ንገረኒ። ንገረኒ። ኣነ እኮ ሕማቕ ተዛሪበ ኣይፈልጥን። ኣነ ዝብል እንታይ እየ? እስኻትኩም ንዓና ብትሕትና ኢኹም ትርእዩና፣ ተናዕቑና ኢኹም፣ ትጸርፉና ኢኹም። እዚ እየ ዝዛረብ ኣነ። እዚ ንዓኹም ጸርፊ ድዩ? ከምኡ ማለት ንዓኹም ጸርፊ ማለት እዩ? ጸርፊ ተዝኸውን ደኣ ክንጸርፈኩም ይግባኣና ነይሩ፣ ግን ኣይንጻረፍን ኢና ንሕና። ጸርፊ ዘየልመዱና፣ እቶም ወለድና ጸርፊ ክንጻረፍ ኣየልመዱና። እሱ እዩ ንዓና ኣብ ሽግር ኣብፂሑና። ኣይትጻረፉ፣ ሰብ ኣኽብሩ፣ ደሓን ግደፉ እንዳበሉ ስለ ዘምሀሩና ተጻሪፍናኩም ኣይንፈልጥን። ይመጽእ ማለት እዩ። ከዓ ንመለስ ኣለና። ስለዚ እስከ ንገረኒ ንስኻ፣ እንታይ ኢኻ ጽቡቕ ተዛሪብካ ትፈልጥ እስከ? ናይ ኤርትራውያን መዓስ ጽቡቕ ትብልዮም? ኦኬ። እንታይ ኢኻ ክብሎም ደሊኻ? ማሻኣላህ፣ ጽቡቕ ጌርኩም ስለ ዝቐተልኩምና፣ ስለ ዝጸረፍኩምና፣ እንታይ እዝጋዛት ጋርዮ፣ እንታይ እዩ? ዓጋመ ማለት እኮ ጸርፊ ኣይኮነን፣ ሓሰውቲ። ዓጋመ ማለት ጸርፊ ኣይኮነን፣ እንታይ ዳ እዩ? መንነት፣ እወ፣ ንዓና ዶ? ንዓና መንነትና እዩ፣ ዘኽርዐና መንነት እዩ ብጣዕሚ ዓጋመ። ንኤርትራውያን ግን ጸርፊ እዩ። ዓጋመ ክብሉ ከለዉ፣ ትርጉም ናይቲ ዓጋመ ማለት ከምዚ ሓደ ሰብ ንጸሊም ባርያ ክትብል እኳ ክትጸርፎ ከለኻ ንኣፍሪቃዊ፣ ወይ ከዓ ኣታሒትካ ክትብሎም ከለኻ ከምኡ ማለት እዩ። ዓጋመ። ዓጋመ ንዓና እዩ ኩርዓትና፣ ንዓና ዓድና፣ ዓድቶም ጀጋኑ፣ ብቋንቋኦም ዝሕበኑ፣ ብባህሎም ዝሕበኑ፣ ዓጋመ ካብ ትግራይ ብምሉእ ሲ በቲ ኣዘራርብኦም ከማነይ ኩሉ ግዜ ካብ ማንም ንላዕሊ ዝኾርዕሉ ህዝቢ እዮም። ፍልልይ ኣለዎ። እሳቶም ግን ዓጋመ ክብሉ ከለዉ ትግራዋይ ማለት እዩ። ልክዕ ከምዚ ሕጂ ወያነ ክብሉ ከለዉ ትግራዋይ ማለት ከምኡ ማለት እዩ። እዚ ከዓ ይፈላለ እዩ። ንሕና ብካልእ ሕማቕ ሽም ኣይንፅውዐኩም ኢና። ኤርትራውያን ክትበሃሉ ኢኹም ትደልዩ፣ ኤርትራውያን ኢና ንብለኩም። ካልእ ሓንቲ ሽም ብዛዕባኹም ኢልና ኣይንፈልጥን። ኣምፃለይ። ኣነ ብዛዕባ ኤርትራውያን ሲ እዚኦም ኢለ ሲ ብኦም ፀርፊ ተፃረፍክዎ ደሊል ኣምፃለይ። ኣነ ዝብል ግን ንስኻትኩም ትገብርዎ ኣብ ሓደ ሕብረተሰብ ክነግረካ እንዶኒ። መውስቦ ክትኣትዉ ደሊኹም ገሊኹም ኩሉ ይኮንኩን ኣነ ዝብል ዘለኹ። መዓት ተዋሰበ ሰብ ኣሎ፣ ግን ኣይሃብካ እዩ። ምስ ኤርትራዊ ተዋሲብካ ዘለኣለም ዓጋመ እንዳተባሃልካ ኢኻ ትነብር። ኣነ ንማንም ሰብ ኣይክልክልን፣ ንባዕለይ ግን ስለ ዝፈልጥ እዚኣ ስለ ትገብሩ ፍጹም ናትኩም መውስቦ ተመንየዮ ኣይፈልጥን። ኣነ ንባዕለይ ኣለዉ ክንደይ ከማን ተዋሰቡ ምስ ኤርትራውያን፣ ክንደይ ተሓመሱ ማለት እዮም። ንምንታይ? ብምንኣኣስ ስለ ዝርእዎም፣ እዚኦም ዓጋመ፣ እዚኦም ከምዚ ኣብ ዝኸድካዮ ምስኣቶም እንድሕር ቀሪብካ እንድሕር ከድካ ኩሉ ግዜ ብከምኡ ስለ ዝርእዩኻ መዋስብትኻ ሲ ክቡራትን፣ ዘኽርዑኻ ይፈልጥ። ኣነ ሓደ ክነግረኩም ሓንቲ ዛንታ ዝፈልጣ እየ። ናይ መን ከም ምዃና ዝፈልጥ ይፈልጥ እዩ። ጓል ትግራወይቲ ክምርዐው ደልዮም እንዳ ኤርትራውያን እዮም። እንዳ መታሕት ከማነ እንታይ እዮም ገይሮም? ነቶም እንዳ ተጋሩ ወድናሲ ጓልኩም ደልይዋ ኢሎም ሓቲቶም ማለት እዮም። ጽቡቕ ኢሎም ካብቶም እንዳ ተጋሩ ፋሚሊ ተቐቢሎም ማለት እዮም። ደው ኢሉ ሽዑ እቲ ኣቦ ወዲ እንታይ ብሎ ማለት እዩ? ነታ ኣቦ ጓል ወደይ ክንዲዚአን ገንዘብ ጥራይ እየን ዘለዎ፣ ካብኡ ንላዕሊ ክገብር ኣይክእልን። ሕጂ መታሕትሲ ንፈልጦም ኢና ከመይ ገይሮም ኣንስቲ ክምርዓዉ ከለዉ ሲ ወርቂ ሸሊሞም ድፍዕያ ደፊዖም ቅድሚትን ድሕሪትን ዘሎ ገንዘብ ኣውፂኦም እዮም ዘምርዓዉ። እዚኣ ጓል ትግራወይቲ ምስ ኮነ ምስ ፈለጠ ግን ማዕረ ክንደይና የናዒቑሲ እሞ ዝረብሕ ወዱ ከማን ኣይኮነን ነይሩ። ሓደ ዘይረብሕ ወዱ እዩ ነይሩ። ሓደ ሕማቅ ቆልዓ እዩ ግን በቃ ምክንያቱ እቶም መናእሰይ እንድሕር ንደሊ ኢና ኢሎም እቶም ወለዲ ግዴታ እዮም ሕራይ ክብልዎም። ሕጂ ሕራይ ኢላቶም ማለት እዩ። እቲኣ ቆልዓ ድማ ዲን ዘለዋ እያ ነይራ። ደሓን ብዘይግድስ እስልምና እውን ከምኡ እዩ ዝብል፣ "خذوهم فقراء يغنكم الله" እንዲ ዝብል። ወላት በታ ዘላቶ ኣነ ብሓላል እየ ዝደሊ፣ ክዕፈፍ እየ ዝደሊ ኢላ ሕራይ ስለ ዝበለት እቶም ወለዲ ከዓ ሕራይ ኢሎም ማለት እዮም። እዚ ክውን ነገር እየ ዝነግረኩም ዘለኹ። ሕጂ ጓል ትግሬ ተትኸውን ነይራ ግን፣ ከም እሶም ትግሬ እንዲዮም ነይሮም። ጓል ትግሬ ተትኸውን ነይራ ግን ክንደይ ወርቂ፣ ክንደይ ጨርቂ፣ ክንደይ ገለ ገይሮም ከምፁ ነይሮም እዮም። ግን ደሓን ተረዲእዎም እቶም ፋሚሊ ድማ ደሓን ንዕቆም እንዲዮም ከምኡ ዝብሉ ዘለዉ። ግን ደሓን ንሕና ጓልና ጥራይ ሓዳር ትግበረልና እምበር ብዘይግድስ ኢሎም ከዓ ተቐቢሎሞ ማለት እዩ። መጠረሽትኡ እቲ ቆልዓ ቁም ነገረኛ ስለ ዘይኮነ ሽግር ተረኺቡ ማለት እዩ። እታ ቆልዓ እቶም ቤተሰባ መፂኣ ኣነ ሽግር ኣለኒ ምስ ወዲ ኢላ ፀገማታ ኩሉ ዝርዝር ኣቢላ ነጊራቶም። እምበኣር ፅባሕ ንግሆ ንዓና ከይስልበጡና ኮፍ ኣቢልኪ ነቶም ኣቦኦን ኣዲኡን ባዕልኺ ንገርዮ ኢሎም ይብዋ ሓሳብ። ምክንያቱ እዚ ዓቢ ነገር እዩ፣ ወላ ብእስልምና ከማን ዘፈላለ እዩ። ግን ደሓን፣ ምክንያቱ ፅባሕ ንግሆ ኣሳቶም ሓዳር ጓሎም በቲኖም ከይበሃሉ ኪዲ ተዛረብዮም ተባሂላ፣ ኣቦኡን ኣዲኡን ኣምፅያ ኮፍ ኣቢላ። ዓቢ ሽግራት እዩ በቃ። እዚ ክብለኩም ኣይክእልን እየ ሕጂ። ትነግሮም መጠረሽቱ እሳቶም ምስ ወዶም ሳይድ ኮይኖም ስጋብ ሎሚ ከማን ቁም ነገር ኣይኮነን። ምስ ወዶም ሳይድ ኮይኖም መጠረሽቱ ኣይኮነን። ነዊሕ እዋን ከይፀንሑ ተፈላለዮም። መጠረሹ እንታይ እዮም ኢሎም? ባዕላቶም ሓዳር ጓሎም በቲኖም ኢሎም እዮም ተዛሪቦም። ንሳቶም ግን ደቂ ጓል ሓወቦ ጓል እሞ ጓል ገለ እዮም ድዮም ዝምርዓዉ። ወላኡ ብዙሕ ሽግር እንዳሃለዎም ንምፍታሕ ኣይቀዳደሙን እዮም። ኣባና ኖርማል እዩ። ተዘይጥዒሙካ እንታይ ኣለካ ትነብር ብሓደ? ብሓደ ዝነብር ምኽንያት የብልካን። ሕጂ ሲ ተመክሮ እቲ ዝቆፅረልካ ነይረ ኣነ፣ ኣንታ ስኻ ብዛዕባ ኤርትራውያን ትብል ዘለኻ 100,000 መምፀኹልካ ነይረ። ተዛሪብካ ዘይውዳእ ናይ ኤርትራውያን ራሲስትነት ኣብ ትግራዋይ ዘሎ መራእያ ቁፅሪ የብሉን። እዚ ኸ እንታይ እዩ? ካብ ኣባሓጎታትኩም፣ ካብ ኣቦታትኩም፣ ካብ ኣዴታትኩም ዝፀንሐ ከምኣ ኢሉ ዓጋመ ዓጋመ፣ እዞም ቆማላት እዞም ገለ እንዳበልኩም ዝለመድኩሞ ስለ ዝኾነ፣ እንታይ ደኣ እሞ እዩ? ሓደ ሰብ እኮ እቲ ዝመልኦ እዩ ዝዛረብ። ዕትሮ ዝመልእኻዮ ኢኻ ዝወፀልካ። መዓር ተመሊእኻዮ መዓር ትረኽበሉ፣ ማይ ተመሊእኻዮ ማይ፣ ስዋ ተመሊእኻዮ ስዋ፣ ዓሲር ብርዚ ተመሊእኻዮ ዝመልእኻዮ ኢኻ ትረኽቦ። ንስኻትኩም ከዓ ዝመላእኹሞ ኢኹም ትተፍእዎ ኩሉ ግዜ። ብኣፍኩም ትዛረብዎ፣ ዋላ ኣብ ቅድሜና ዋላ ኣብ ድሕሬና። ገሊኡ ተሰኪፉ ብድሕሪት ይዛረብ። ፈሊጥክያ ዶኒ? ሱዓድ መን፣ መን ሱዓድ? እቲ ዓጋመ። ሽሙ ኣበይ ይፈልጥኦ? ኣይ፣ እስኪ ግደፉና በጃኹም። እስኪ ግደፈና በጃኻ። ኤርትራውያን ታሪኽ መጽሓፍ ከማን ክትጽሕፈሉ ትኽእል ኢኻ። እቲ ራሲስትነት ግን ሓደ ሓደ ጥዑይ ኣይሰኣንን እዩ ዝኽብል ከለና ኣለዉ ጥዑያት ኣይሰኣንን። ስለ ዝቕልጥፍ ዘለኹ እየ ሕጂ። ስለዚ ከምዚ እዩ ዝመስል። ሓሳብካ ልዕሊ ዘይብልኩም ክገድፈኩም እየ። ናይ ምልሽት ቀልጢፈ ስለ ክጎይ ዝኾንኩ እስከ የቐንየለይ። ጓል መቐለ፣ ጓል መቐለ ሽኮር፣ እስከ ንገርለይ። ተጋጊረ ድየ ጓል መቐለ? ንስኺ እውን ትፈልጥዮም ኢኺ፣ ጸቢቅ ክትዛረብሉ ኢኺ። ንሕና ሲ ዘለኣለም፣ ኣነ ሲ 50 ዓመተይ ኮይነ፣ ተቐይሮም ኤርትራውያን ኣይፈልጡን ኣነ ካብ ዝፈልጦም። ተቐይሮም ብዛዕባ ትግራዋይ ጽቡቅ ክዛረቡ ሪአ ኣይፈልጥን፣ ሰሚዐ ኣይፈልጥን፣ ኣጋጢምኒ ኣይፈልጥን። ብጀካ ክፍኣት ናይ ተጋሩ ተዘይኮይኑ። ሕጂስ ንሕና ሲ ዋ እንታይ ኢና ጌርናዮም ኢኻ ትብል ኩሉ ግዜ። እንታይ ከምዚ ሕጂ ብትግራይ ህዝቢ እንታይ ኢና ጌርናዮም? እንታይ ኢና በዲልናዮም? ጨኒቕዎ ዘሎ ህዝቢ እንታይ ጌርናዮም ከም ዝገብሩና ዘሎ? እንታይ ኣጥፊእና ኢና? ሰብሲ ንሳቶም ከማን ኣይብልን እኳ እዩ። እቲ ትግራዋይ እንታይ ኢና በዲልና? ነብሱ እዩ ዝሓትት። ንሕናስ እንታይ ዝበደልናዮም ኣለና ንዕኦም? እ? እዚ ኢኻ ክተርፍ ዘለዎ። ሓደ ሰብ ቀደም ኣነ ሕጂ ካብ መሓዝተይ ወይ ገለ እንድሕር ተቐይረናኒ ኣነ እዩ ዓቕለይ ዝጸበኒ። ደዊለ ይሓተን እንታይ እየን ኮይነን ማለት ሰብ እንዴ ክጋገ ይኽእል። ኣብ ዘረባይ ዶ ደስ ዘይበላ ኣኹርያ ይኸውን ወይ ገለ ቀይመያ ዶ? ምስ ኩሉ ከምኡ እየ ዝገብር ነይረ፣ ምስ ቤተሰብ ወላ መሓዛ ወላ ገለ። ሕጂ ምስ ግዜ እንታይ እንዳተማሃርኩ መፅየ? ዋ ኣነ ስጋብ ዝፈለጥኩ ጌጋ ዘይገበርኩ እንድሕር ኮይነ ተጋጊኺ ክበዲልክኒ ኢኺ እንድሕር ኢላ ባዕላ መፅያ ወይ ባዕሉ ዝሰብ ተዘይሉኒ እንታይ ምሲለ እየ ከይደ ዝሓትት? ኣነ ገዲፈዮ፣ ጠጠው ኣቢለዮ። እንታይ ኮን በዲለ እየ ዝብል ዘረባ ገዲፈዮ። ዝቐረበኒ ክቐርቦ እየ፣ ዘይቀረበኒ ረቢ ምስኡ ይኹን። መዓ ኣልፊ ሰላማ። ኣይልምንን እየ በቃ። ሬሌሽን ለሚንካ ዝኸውን ኣይኮነን፣ ፍቕሪ ለሚንካ ዝኸውን ኣይኮነን። ሕውነት ምስ ጎረቤት ወላ ምስ ሓው ምስ ማንም ብልመና ዝመጽእ ኣይኮነን። ክልቲኡ ሳይድ እዩ ዘድልየካ። ዘኽብረካ ተኽብሮ። እንዳሕሰረኒ ግን ኣነ ኣየኽብሮን እየ። እንታይ ኣለኒ ኣነ ናብኡ ዝኸይድ? ዘኽብረኒ ሰብ 100,000 ሰብ ኣሎ እንዲ ረቢ ዝኸለቆ። እ? ኤርትራውያን እንተዘይኮኑ ምስ ካልእ ሰብ ዶ ኣነ ክቐርብ ኣይክእልን እየ። ከማይ እንዲዮም ደቂ ሰባት ዝፈትውኒ፣ ዘሕተርሙኒ፣ ዝቐርቡኒ፣ ናተይ ጽቡቕ ሳይድ ዝምነዩለይ ምስኦም ዘይከይድ እንታይ ኣለኒ ኣነ ምስ ለይትን ቀትርን ክፋእኻ ዝምነ ሰብ ትቐርብ እንታይ ኣለካ? ማ ይሕታጅ። ንዓና ረቢ ኣለና፣ ንዖም ረቢ ኣለዎም። መዓ ኣልፊ ሰላማ። ስለዚ ኣነ ዝብል ዘለኹ ሕጂ ነቲ ትግራዋይ ክፈልጥ ኣለዎ። እዚኦም ሰብ እዚኦም ብሓቂ ከኣሳሶም እቲ ናሃቶም ግራውንድ ሕማቕ ስለ ዘለዎም እዩ ማዕሮ ከምዚ ኢሎም ትግራይ ከብርስዎ ዝኸኣሉ። ስጋብ ክንደየናይ ጽልእን ሓሳዳን ዘለዎም እዩ ኣርእዩና እዩ ማለት እዩ። እዚ ግዜ ተጋሩ እዎ ሓቂ ክጓለይ ረቢ ይግበረልና። እዚ እወ ግዜና እዩ። ንምንታይ መስለኪ? ብዙሕ ኢና ተበዲልና። ትግራዋይ ብጣዕሚ እዩ ተበዲሉ። እ? ብጣዕሚ እዩ ተበዲሉ። ትግራዋይ ሲ ኣለዉ ሓደ ሓደ ለባማት ኤርትራውያን ይኣምኑሉ እዮም። ይኣምኑሉ እዮም። ወበዲልና ኢና፣ ብዙሕ ሕማቕ ኢና ጌርና፣ ብዙሕ ሕማቕ ኢና ተዛሪብና። ምክንያቱ ሳይኮሎጂ እዩ ሓደ ወዲ ሰብ። ሓደ ወዲ ሰብ ዝበሃል ሳይኮሎጂ እዩ። እንድሕር ሳይኮሎጂ ፅቡቕ እንድሕር ዘየለ ኮይኑ፣ ኩሉ ግዜ ሕማቕ እንዳኮትኮትካዮ፣ እንድሕር እንዳሰምዐ ዝዓቢ ኮይኑ፣ ንባዕሉ ከማነይ ነፍስያ ናሃቱ፣ እቲ ናቱ ሜንታል ዝበሃል ኣሎ። ሜንታል ሄልስ ኣይብልዎ ክነግረኩም። ክትፈልጡ ዘለኩም ናይ ጥዕና፣ ናይ ሜንታሊቲ ጥዕና የድልየና እዩ። ንሕና ደቅና፣ ደቂ ደቅና ፅባሕ ንግሆ ዓጋመ እንዳተባህሉ፣ እንዳተፃረፉ፣ እንዳተዋረዱ ክነብሩ ኣይንደልን ኢና። ኣነ ንማንም ናተይ ዘርኢ መፂኡ፣ ሓደ ዘይጠቅም ሰብ መፂኡ ተጋሩ ብምዃኖም ጥራይ ከናእሶም ኣነ ኣይደልን እየ። ማንም ትግራዋይ እውን ዝደሊ ኣይመስለንን። ማንም ሰብ ከዓ እንታይ እዮም ሕልፊ ኮይኖም ንሳቶም? ንዓና እኮ ረቢ ሓደ እዩ ከሊቑና። ዋ፣ ማዕሩ ገሊኦም እኮ ክዛረቡ ከለዉ ክትሰምዖም ከለኻ እኮ በቃ እዝንኻ ኢኻ ትቆስል። እዝንኻ ትቆስል። ምንኩትር ማ ልብኻ መግደፍዎ ወላ እቲ እዝንኻ እዩ ዝቆስል። የሕምመካ። ናይዚኦም እኮ ተዛሪብካ ኣይውዳእን እዩ ክነግረኩም። ተዛሪብካ ኣይውዳእን እዩ። ካልስ ኣይውዳእን እዩ። ብዙሕ ነገር እዩ ዘሎ። ካብ ሕልፊ ከዓኒ ኣብቶም ላዕሊ እቶም ኤሊት ናሃቶም ከማነይ ስጋብ ሎሚ ሓንቲ መዓልቲ ወፂኦም ንሳቶም ከም ምሁራት ከማን ንህዝቢ ፅቡቕ ተዛሪቦም ኣይፈልጡን። ሕጂ ንዓና እንታይ እሽሙ ዝብሉና ዘለዉ? ኣምፁለይ ሓደ ካብኣቶም ወፂኡሲ ዓገብ ኢሉ ወይ ከምዚ ኢና ክንከውን ዝግባኣና፣ ንሕና እዚ ህዝቢ ሰብ ከምዚ ኢና ኣለዉ። ሓደ ሓደ ኣነ ሕጂ መን እዩ ከኣምን ዝሰምዖ ኩሉ ግዜ? እዚ ድራር ዝበሃል እሱ ጥራይ እዩ ኩሉ ግዜ ከኣምን ዝሰምዖ። በቃ ካልእ የለን። ካልእ ክትርጀግ ጥራይ ኢኻ ትሪኦ። ቦታ ኩሉ በቲ ከይደ ነይረ ጠውየ መፅያ ማለት እዩ። ያ፣ እወ፣ ኣብኡ ክጥወ እምበረ ኣፍትን እዩ። ብመንገዲ መፅያ። ስለዚ this woman፣ ወዲ መን ኢኻ? ወዲ ፍሬ? ወዲ መን? ወዲ ኤረይ? እንታይ ኣለካ ወዲ ኤረይ? ንስኻ ወዲ ኤረይ ኮንካ፣ እ? ኣነ ናይ ትግራይ እየ ዝዛረብ ዘለኹ። ንዓኻ እንታይ ይምልከተካ? እ? ኤርትራዊ are loving people. We don't hate people. ትግራይ people, no. No, no, no. You have wrong. You are፣ እስኻትኩም ብጣዕሚ ሄተርስ ኢኹም። ኣብ ዓለም ሄተርስ ዝበሃሉ፣ ሕጂ ብሓፈሽኡ እንድየ ዝዛረብ ዘለኹ፣ ኩሉ ኤርትራዊ ኮንኩን ማለተይ፣ ግን ብዙሓትኩም ንትግራዋይ ሄተርስ ኢኹም ክትፈልጥ ዘለካ። ብጣዕሚ ሕተት ኢኻ ጸቢቕካ። እስኻ ኣይትፈልጥን ትኸውን ኣይፈልጥን እየ። ደሓር ከኣ እስኻ ንዓና ከምኡ ክትብለና ኣይትኽእልን ኢኻ። ክነግረካ ንምንታይ? ኣብቲ ኩነታት ዘየለ ሰብ ኣይፈልጦን እዩ። ኣነ እየ ዝፈልጦ። ኣነ ይጸልኡና ወላ ይጸልኡናን ኣነ እየ ዝፈልጦ። እስኻ ንዓና ክትነግረና ኣይትኽእልን ኢኻ። ንኣብነት ሓደ ራሲስት ኮይኑ ነቲ ራሲስት ዝኾኖ ዘሎ ሰብ ኣይሰማዓካን እዩ ኣይኮነን እዩ ክትብሎ ኣይትኽእልን ኢኻ። መብት የብልካን። ኣብዚ ኤሮጳ ከምኡ እዮም ዝብሉኻ። ሓደ ሰብ በቲ ስምዒቱ፣ በቲ ዝሰምዖ፣ በቲ ዝፈልጦ፣ በቲ ተመክሮ ናሃቱ ኣኽብረሉ ጥራይ እዩ ዝብለካ። ንምንታይ ኣነ ኤርትራውያን ራሲስትነት ከም ዘለዎም፣ ሕጂ ኮንኩምን ዝፈልጦም። ተረዲእኻኒ? ስለዚ ኣሃ ኢልካ ደኣ ክትሰማዕ ኣለካ እምበረይ ፈጺሞም ኣይኮኑን ክትብለኒ ኣይትኽእልን ኢኻ። ምኽንያቱ ኣነ እየ ዝፈልጦ። ንዓይ እዮም ራሲስት ዝኾኑ፣ ንዓኻ ኣይኮኑን። ንስኻ ደኣ ኤርትራዊ እንዲኻ። ወዲ ኤረይ እንዳበሉ እንዲዮም ዝጽውዑኻ ንዓኻ ደኣ። ከምዚ ሕጂ ወዲ ኤረይ ጽሒፍካዮ ዘለኻ ወዲ ኤረይ እዮም ዝብሉኻ። ንዓይ ግን ተዓጋመ ኢሎም እዮም ዝጽውዑኒ ክነግረካ። ስለዚ ሓደ ኣይኮነን ዘለና ስምዒት። ሰብ ህዝቢ ትግራዋይ ዘፍቅሩ ተዝኾኑ ነይሮም ኣዴታትና ከይዶም ኣይምደፈርዎንን ነይሮም። ኣሕዋትና ከይዶም ኣይምደፈርዎንን። እግሮምን ኢዶን ኣይምቆረጽዎንን። እስኻ ኣበይ ኢኻ ትነብር ዘለኻ? ሕጂ ንዓኻ ክንገልጽ ኣይኮናን። ኣስለን ኣብዚ ከማን ክትኣቱ ኣይግባኣካን እዩ። እዚኦም ከምዚኦም እዮም ደም ዘፍልሑ ኣስለን። ኩልኹም እዚ ኸ ኣስለን ንስኻ ሸክልኻ ካብ መታሕት ኢኻ ከማነይ። ኩልኹም ወላ መታሕት ንባዕልኹም ከማነይ ዘለኩም ጽልኢት ኣብ ትግራዋይ። ኩልኹም ኣስላምኩም ክርስትያንኩም ሓደ ኢኹም ንዓና። ወላ ጀበርትኹም ወላ ትግርኛ ተዛረብቲ ክርስትያን ወላ መታሕት ኣምሂርኩሞም ንዕኦም ከማን ንመታሕት ቅድሚ ሕጂ ከማን ኣነ ቅድሚ ሕጂ ኢለ ነይረ። ቀደም ከምኡ ይነበሩን ሕጂ ግን እሶም ከማን ከፊኦም። ኩልኹም ሓደ ኢኹም ንዓና። ስለዚ፣ እንታይ ገደሰካ? እ? እዚ ኸ ኤርትራዊ ድዩ? እወ። ብሎክ። ኣይ፣ ኣስለን ኣብዚ ክትኣትዉ ኣነ ኣይደልየኩምን። ሓዳር ይሃለወኒ ይሃለወኒ እንታይ ይምልከተካ ንዓኻ? ስድታት ስለ ዝኾንኩም እኮ ኢኹም ኣብ ናይ ፕራይቨት ህይወት ሰብ ትኣትዉ፣ ኣብ ገለ ትኣትዉ፣ ስለ ረስፔክት ናይ ሰብ ስለ ዘይብልኩም። ሓሳብካ ኣነ ስለ ናተይ ሓሳብ ስለ ዘይደገፍካዮ ናብ ሓዳር ምእታው እንታይ ኣለካ? انت ايش قلت؟ مين؟ مين انت؟ احمد دين سعيد؟ مين؟ ايش قاعد تقول احمد دين سعيد؟ يا شيخة سعاد، انت ما عارفة من هو عدوك، من هو التعاطف معكم. ايش؟ انت شملتي كل الاريتريين، كل الاريتريين يريدون السؤال، لكن الحقيقة غير. انا ما قلت لك كل الاريتريين، انا قاعدة اقول يا اخ احمد كثيرين من الاريتريين واغلب الاريتريين. ተረዲኡካ? ኣቕለብ الاريتريين ተሓጒሶም እዮም። ብጣዕሚ ክነግረካ ፈልጥ እንድሕር ደሊኻ ሕጉሳት እዮም። ኣብ ትግራይ ዝተረኸበ፣ ኣብ ትግራዋይ ዝወረደ ለብዘበን ብጣዕሚ እዮም ሕጉሳት። ታሕጓሶም ከዓ ገሊጾም እዮም፣ ብግልጺ ገሊጾም እዮም። ንዓኻ ምንገር ኣይድልየንን፣ ተኸታተሎ ኩሉ፣ ወላ ኣብ ሶሻል ሜድያ፣ ወላ ኣብ ጋህዲ፣ ወላ ኣብ ህይወት ከማነይ። ተረዲኡካ? ሕጉሳት ካብ ኮኑ ህዝቢ ትግራይን ትግራይን ወሪድዎ ከምዚ ካብ ተሓጎሱ ብጣዕሚ ጽልኢት ከም ዘለዎም እዩ ዘርእየካ። ጽልኢቶም ዝገልጽሉ ብታሕጓሶም፣ ኣነ ሕማቕ ወሪድዎ ማንም ኤርትራዊ ኣይሕጎስን እየ። ወላ ጸላኢ ተኾይኑ ከማን ኣይሕጎስን እየ ክነግረኩም። ኣይሕጎስን እየ፣ ምክንያቱ ዝሕጉስ ነገር ኣይኮነን። ወዲ ሰብ ከማኻ ሕማቕ ወሪድዎ ክትሕጎሰሉ፣ ኣባኻትኩም ጥራይ ኢና ርኢና። ኣባኻትኩም ኣብ ኤርትራውያን ኢና ርኢና። ብጣዕሚ ቀፊፉና ክነግረካ፣ ጸቢቐ ክነግረኩም እንድሕር ደሊኹም እምበኣር። ገሪሙና እንታይ ዓይነት ህዝቢ እዮም፣ እንታይ ዓይነት ሰብ እዮም፣ እምበር ድኸ ሰብ እዮም ንብል ዘለና ንዑ እዩ። ምክንያቱ ሓውካ ናሃትካ፣ ወዲ ሰብ ከማኻ እንዳሞተ እንዳተጨፍጨፈ ሓጎስካ ትገልጸሉ ኣባኹም ጥራይ ኢና ርኢና። ኣብ ካልእ ህዝቢ ከማን ይሓፍር እዩ፣ ነውሪ እዩ። እንታይ እዩ ዝብል? ኢንሳንያ ዝበሃል ነገር ኣሎ፣ ሂማኒቲ ዝበሃል ኣሎ። ወላ ንምንታይ ጸላኢኻ ይኸውን? ወላ ረብል ዓለሚን እንታይ ኢሉ? ولا يجرمنكم شنآن قوم على ألا تعدلوا، اعدلوا هو أقرب للتقوى። ኣነ ከማን ከማኻትኩም በዳሊት ክኸውን ኣይደልን እየ። ኣለዉ ጥዑያት ኤርትራውያን ኣይከሓድኩን እየ። ዝበዝሕ ኤርትራዊ ግን ናህና ሕማቕ ዝደሊ ህዝቢ እዩ። እንታይ ድማ ዝረአ መስለካ? ናይቲ ዝበዝሕ ኢኻ ትዛረብ፣ ናይ ውሕድ ሰብ ኣይኮንካን ትዛረብ። ዝበዝሕ ሕማቕ ርእይቶ እንድሕር ኣለዎ ብኻባና ኮይኑ፣ እቲ ዝበዝሕ ኤርትራዊ ክቕየር ኣለዎ ኢለ እየ ዝኣምን። ምክንያቱ ብውሕድ ሰብ ኣይኮንካን ትነብር፣ በቲ ዝበዝሕ ርእይቶ ኣብ ሕብረተሰብ ዘሎ። ኣብዚ ስዊድን ሕጂ ዝበዝሕ ስዊድናውያን ብጣዕሚ ጸላእትና ተዝኾኑ ነይሮም፣ ወጻእተኛ ኣይንደልን፣ ክወጹ ኣለዎም፣ እዚ ንምንታይ ትወሃብ ኢሎም ተዝትስእ ነይሩ ህዝቢ ስዊድን ብምሉኡ፣ ሽግር ክኸውን ነይሩ እዩ። ክንነብር ኣይምኸኣልናን ምስኣቶም። ያ ከፋንዉና እዮም፣ ያ ገለ ክገብሩና እዮም፣ ጽልኢት ስለ ዘሕድሩ ማለት እዮም። ግን ዝበዝሕ ህዝቢ ከምኡ ኣይኮነን። ኣለዉ፣ ግን ኣብ መንጎኦም ግን መዓት ኣለዉ ወጻእተኛ ዝጸልኡ። ኣብ ስራሕ የጋጥመካ መሳርሕትኻ፣ ሓላፊትካ ኣስላም ዘይትፈቱ ትኸውን ትኽእል። ጎረቤትካ ብጣዕሚ ኣስላማይ ዝጸልእ ክኸውን ይኽእል፣ ጸሊም ኣፍሪቃዊ ዝጸልእ ክኸውን ይኽእል። ኣብ ቤት ትምህርቲ ደቅና ክንደይ ሽግር ይረኽቡ ኣሎ እዩ። ኣብ ኩሉ ዓለም ዘሎ እዩ፣ ኖርማል እዩ። ኣብ ሓደ ህዝቢ ንሓደ ህዝቢ ክጸላላእ ኖርማል፣ ሞትሊት ይብልዎ፣ ከምዚ ኖርማል ኣሎ እዩ። ናሃታትኩም ግን ኣብ ኖርማል እዩ፣ ካብ ኖርማል ዝሓለፈ እዩ። ገደብ ዘይብሉ ሕማቕ ጽልኢ። ወታደር ናሃትኩም ስጋብ ክንደየናይ ጽልኢ መሊኦም ስለ ዝኾኑ እዮም ኣዴታትና ደቂ 80ን ገለን ክደፍርወን፣ ደቂ 5 ዓመት፣ ደቂ 4 ዓመት ክደፍርወን። ዋ፣ ቁሩብትለይ ሓያ ዘይብሎም፣ ቁሩብትለይ ሓሳብ ዘይብሎም፣ ኣብ ኣምሓሩ ዶ ከይዶም ከምኡ ምገበሩ መስለኩም? ከምኡ ኣይምገበሩ እናሃለዉ ዶ ምስ ኣምሓሩ ዶ ተፋቒርኩም እናሃለኹም? እንተኾንኩም ዳ ምስ ኣምሓሩ ኣሕዋት ኮንኩም ዘለኹም ሕጂ ንህዝቢ ትግራይ ክተጥፍኡ ስለ ዝደለኹም። ስለዚ እዚኣ እታ ሓቂ፣ ሓቂ እያ። መራር እያ፣ ግን ሓቂ እያ። ፍተውዋ ጽልእዋ ናይ ባዕልኹም ጉዳይ። ክቕየር ዝደለየ መጺኡ ንመጻኢ ግዜ ንደቁ፣ ኣትሊስት ንደቅኹም ኣይተምህርዎም። ብዛዕባ ተጋሩ ክትብሉ ከለኹም ሲ ኣካፊእኹም ኣይተምህርዎም ደቅኹም። ጠጠው ኣብሉ፣ ስቶፕ፣ ይኣክል፣ ይኣክል። ወላ ደቅኹም ኣናእሽተይ ኢኹም ከምኡ ተምህርዎም ንፈልጥ ኢና። ንሕና ደቅና ከምኡ ኣይነምህሮምን። ማንም ቆልዓ ናህና ቤተሰብና ዘለዉ ሕተትዎም። ናይ ማንም ከምኡ ጌርና ክፋእ ኣይነምህሮምን ኢና። ነውሪ እዩ። ሰብ ወዲ ሰብ ከማኻ ክብሮ፣ ወላ ጸላኢኻ ይኹን፣ ወላ ገለ ይኹን፣ እንታይ ሽሙ እዩ፣ ገደብ ዘለዎ ጌርካ ኢኻ ወዲ ሰብ ተፍልጦ። ጥንቀቕ። እስኻትኩም ግን 24 ሰዓ ብጀካ ኤርትራዊ ካልእ ሰብ የለን። ዋ። እሱ እቲ ዝበለጸ ሻዕቡላህ ኣልሙኽታር ዓይነት። ንይሁዳውያን ከማን ኣይጠቐሞምን ከምኡ ኢሉ። ኦኬ፣ እንታይ ጽሒፍካ? ተረዲእካ ዶ ኣኽ ኣሕመዲን? فهمت الآن؟ ولا أنت بس تفهم عربي ولا تفهم ትግርኛ? ትግርኛ ተዘይትርዳእ ነርካስ ኣይምጸሓፍካን ነርካ ከምኡ ኢልካ። ስለ ተረዳእካ እዩ ትግርኛ። እስከ ከንብቦም እንታይ ትብለላ? ብሎክ በልዮ፣ ብሎክ ኣይብሎም ኣለኹ። እንታይ ደኣ? እንታይ ይብል ኣሎ እዚ ኸ? እወ፣ ገሊጸሉ ኣለኹ። እዋይ፣ ክፉእ ጎረቤት። ያ ኣላህ። መን እዩ ዝኸኒ? እስከ መን እዩ ዝኸኒ? እወ፣ ብዛዕባ ኤርትራውያን ትዛረቡ ትብሉ ከዓ ንዕኦም ሕማቕ ከይዝረበሎም ትደልዩ ሰባት ኢኹም። ያ ካብኣቶም ኢኹም፣ ያ ናሃቶም ደገፍቲ ኢኹም፣ ያ ፍርቂ ጎንኹም ኤርትራውያን ኢኹም። እወ፣ ንዛረብ፣ ምኽንያቱ ንሳቶም እዮም ቀተልትና ሓረድና ስለ ዝኾኑ፣ እንታይ ደኣ ክንገብር ደኣ? ዘሚካኤል፣ ትግራዋይ ዲኻ እስኻ ኤርትራዊ ንባዕልኻ? ስለዚ ናይ ትግራዋይ በጺሕዎ ዘሎ ስምዒት ዘይርዳእኩም ተጋሩ፣ ኪዱ ምስኣቶም፣ ዋላ ኣብ ርእስኹም እንዶ ተሰኪምኩሞም ኪዱ እንድሕር ደሊኹም። ኣነ ከልኪለኩም ድየ? ሓሳብ ክንደይ እንዳሃለወ፣ እወ፣ ኣብ ከምዚ ከብጽሐና ዝደለየ መን ድዩ? መን ድዩ? እሳቶም ዶ ኣይኮኑን እዮም? ስቲክያ ድባበኝ ተበራሃር ኣይድልየካን እዩ ምጽናሕ ንስኻ ከማነይ። ካሕዳማት ህዝቢ። እወ፣ ኪሮስ፣ ተጋሩ ንባዕሎም ክንደይ መዓልቲ። እቲ ዝገርመኒ፣ ካብ ባዕለይ ጀሚሩ ኣሕዋትና ክንብል ንውዕል፣ ንሶም ክጻረፉ ይውዕሉ። እወ፣ ወላሂ ልዓዚም ኣብ ኩሉ ቦታ እዮም ስጋብ ሕጂ፣ ስጋብ ሕጂ ዝገርመካ ክጻረፉ እዮም ዝውዕሉ፣ ዝገርመኪ። ስጋብ ሕጂ እሶም ይጻረፉ። ንሕና ኣብዚ መጺኦም ኣሕዋትና ይብሉና። ኣሕዋትና ኪዱ፣ ኣሕዋትኩም ትገብርዎም ዝደለኹም ኣብ ርእስኹም ተሰኪምኩሞም ኪዱ። ኤርትራዊ ሓወይ ክኾነኒ ኢልካ ዝኣመንካ ትግራዋይ ኪድ ተሰኪምካዮ ከማን ኪድ። ሙሽ ዶ ናይ ሓውካ ክትገብሮ ዋላ ኣብ ርእስኻ ሰቒልካዮ ኪድ። Jag bryr mig inte ይብሉ ስዊድን። ኣይግድሰንን እዩ ኣነ፣ ናትካ ጉዳይ እዩ። ኣነ ግን እቲ ዝረኣየኒ ትኽክል ኢለ ዝኣመንኩሉ ግን ክዛረበሉ እየ። ሽዑ እስኻ ተቐበሎ፣ ትጉሕፎ፣ ድላይካ ትገብሮ። ኩላህና እታ ትግራይ ንዓና ሓደ እያ ትብጽሓና። ኣነ መሰል ኣለኒ ድላየ ክዛረብ ብዛዕባ ትግራይ። ድላየ ክዛረብ። ማንም ዝእውደኒ ሰብ የለን። ንዓይ ማንም ትግራውነተይ ዝህበኒ ዝኽልክለኒ ሰብ ኣይክህሉን እዩ። ስለዚ ኩላትና ነታ ሃገር ዓድና ስለ ስጋብ ዝኾነት ብምንታይ ኢና ክነበርክተላ ንኽእል? ኩላህና ነናትና ንገብር። ድሕሪኡ፣ ሰላም ይሃባ እታ ዓድና፣ ኣብ ኢድና እሞ ንቐደም ትእቱ። ነዞም ኣሕዋትና ትብልዎም ዘለኹም፣ ወሪሮማ እዮም ዘለዉ። ኣነስ ኣይትሓፍርን ዲኹም ከኣሕዋትና ክትብልዎም ሕጂ ብሰዓት እዚ? እዚኦምሲ ብምንታይ ሚዛን እዮም ኣሕዋትኩም ኮይኖም እስኪ ንገሩኒ። እንታይ ስለ ዝኾኑ እዮም ኣሕዋትኩም ኮይኖም? ትግርኛ ስለ ተዛረቡ? ዋ። ከግርምኒ እዩ። ትግርኛ ስለ ተዛረበ ማለት ሓውካ ማለት ኣይኮነን። እቲ ወዲ ኣቦኻ ወዲ ኣዴኻ ከማነይ ኣብ ካልእ ዓዲ ተዝነብር ነይሩ ትግርኛ ዘይዛረብ እንድሕር ኮይኑ፣ ካልእ ቋንቋ ተዛሪቡ ሓውካ ኣይኮነን ማለት እዩ። ትግርኛ እንድሕር ዘይዛረብ ኮይኑ፣ ክልተ ኣሕዋትሲ ኣብ ዝተፈላለየ ዓዲ ዓብዮም ዝተፈላለየ ቋንቋ ክኽእሉ ይኽእሉ እዮም። ግን ኣሕዋት ክኾኑ እዮም። ቋንቋ ኣይኮነን ኣሕዋትን ዘይኣሕዋትን ዝገብሮ። እዚ ኸኣ ኤርትራዊ ሓው ዘብሎ በተግባሩ እዩ፣ በቲ ኣተሓሳስብኡ እዩ። ኣደ ርኢኹማ ኢኹም። ኣደ ደዊላ ናብ ወዳሲ፣ ደዊሉላሲ፣ "ከመይ ኣለኻ? ኣጥፊእኻዮ እንድን ዘን ወየንቲ፣ ረቢ የጥፍኣያ" ከምኡ ኢላ እያ ተዛሪባ። ሓንቲ ኣደ፣ እዚአን ኣዴታት ኤርትራ ኢንተርቪው እንዳገበራ ሓፊሩ ከማን እቲ ቆልዓ ዋላ እቲ ኢንተርቪው ዝገብር ነበረ። "ኣጥፊእኻዮ እንድን ዘን ወየንቲ ኣጥፍእወን ደኣ።" ኣብኡ ኮይነን ከምኡ እየን ዝብላ። በጃኹም ኢለኩም ግደፉና፣ ናይዚኣቶም ኣልዒልካ ኣይውዳእን እንድዩ። ስለዚ ኣብ ከምዚ ጠጠው ክነብሎ ኢና። ምሳይ ስለ ተጓዓዝኩም ብጣዕሚ እየ ዘመስግን። ሓድሽ ሓሳብ እንድሕር ኣለኩም ኮይኑ፣ እንተዘየለ ግን፣ ጓል ሽረ ኩልኹም እዋይ ትገደስሎም እንታይ ክንገብር ደኣ? እወ፣ ከመይ ጌርና? መን ኢኺ ኸ እዚ ኸኒ? ኑራ፣ ኑራ መን እያ እዚኣ ኸ? እንታይ ኣለኪ ስቲ ኑራ ብዝተኣትዊ? ተምላስ ተምልስ ተኾንኪ مع ألف سلامة ኺዲ። እንታይ ኣለኪ ብዚ? أنت مش مرغوب فيكي أصلا يعني ኣብዚ ክትመፂ። أنا ما بحب أشوفك። ንዓኺ ኣነ ክርኢ ብዚ ኣይደልን እየ። አንቺ ማየት አያስፈልገኝም። እዚ ናይ ያሲን ኑሩ ስእሊ ዝገበረት ከዓ። ዋ፣ ትዕግስትና ወዲኦምና እዚኣቶም ኩሎም በትን በትን። ፎእ፣ أستغفر الله العظيم። ከምቲ ንስኻትኩም ፎእ ትብሉ ንሕና ከማን ፎእ ንብል ኣለና። لأنه ሰብ ኢና፣ መላኢካ ኣይኮናን ንሕና። ገደብ ኣለዎ ንኹሉ ነገር። ሓያ ዘይብልኩም ኣህዛባት። ህዝቢ እንዳተወደአ ተንጨብጭቡ፣ ሰብ እንዳሞተ ተንጨብጭቡ፣ ኣንስቲ እንዳተደፈራ ትድግፉ። መን ሓቀኛታት ገይሩኩም ንስኻትኩም? ንሕና ስለ ተቃወምና ንዓና ጸርፊ። ኖ፣ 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 ከምኡ ዝበሃል ነገር የለን። العين بالعين والسن بالسن والبادئ أظلم ኢሉ رب العالمين። ሰብ ስቕ ኢልካ ጀማራይ እቲ ጀማራይ እዩ ዝኸፍአ ወሪዱና። المسلم أخو المسلم፣ እወ፣ ኣስላማይ ሓው እስላማይ ኣበይ እዩ ግን? መዓስ እዩ ኣስላማይ ሓው እስላማይ ክበሃል ከሎ እኮ ጽቡቕ ዝምነየልካ፣ ዕጥሰ ኢልካ ረቢ ይርሓመልካ ዝብለካ፣ ሙሽ ዕጥሰ ኢልካ ሙት ዝብለካ። ዕጥሰ ኢልካ እስልምና እንታይ እዩ ዝብል? ኣስላማይ ሓውካ ዕጥሸ ተይሉ يرحمك الله በሎ፣ ዱዓ ግበረሉ ማለት እዩ። ረቢ ይርሓመልካ፣ ረቢ ይቐፍረልካ በሎ። ተሞይቱ رحمه الله በሎ። ንስኻትኩም ከ ረቢ ጋሕ ይበሉ፣ ረቢ ይቕተሎም፣ ረቢ የጥፋእዮም ትብሉ ትውዕሉ። ኣስላም ኣሕዋትና ትኮኑ ትኽእሉ ኢኹም። እዋ፣ እስልምና ዝብል እኮ ንኹላህና እዩ እቲ ግዴታ እምበር ንሓደ ኣይኮነን። ንስኻትኩም ኣስላም ስለ ዝኾንኩም ሲ ሕጂ ከምኡ እንዳበልኩምናስ ንሕና ሲ እስልምና ኣሕዋት ይብል እሞ ኣሕዋትና በሉ ኣይንብልን፣ ኣይንብልን። እስልምና ዝብል ኣስላማይ ሓው ዝበሃል المسلم أخو المسلم ዘብሎ ክተማልእ ኣለካ። እቲ ኮንዲሽን እንታይ ስለ ዝኾነ እዩ? ጸገም ተልይዎ ኣብ ጎኑ ጠጠው በል። ተሞይቱ ኬድካ ቅበሮ። እንተሓሚሙ በጽሓዮ። ሓገዝ ተደልዩ ሓግዞ። ዕጥሰ ተይሉ يرحمك الله በሎ። ኣስላም ኤርትራውያን፣ ኣስላም ኢትዮጵያ እንታይ ጌርኩምና ንዓና? ይቀተሉ ይጥፍኡ ኢልኩምና። እስላማይ ትግራዋይ ብሃይማኖት ደረጃ ክንሪኦ ኢልና ከማነ። እቶም ክርስትያን ከዓ ከምኡ፣ ነዚኦም ክርስትያን ተጋሩ ከዓ ከምኡ ገይሮም ኣሕሊፎም ሂቦሞም። ብሕጂ መሸቀጢ ክትገብርዎ ተኾንኩም፣ እዚኦም ክርስትያን ኣሕዋትና እኮ እዮም እዞም ተጋሩ ገለ ይብሉ ገሊኦም። እሞ እንታይ ኣለኩም ዛ ትቐትልዎም ደኣ እንድሕር ኣሕዋትኩም ኮይኖም? ቅተሉ ዶ ኢልኩም እዩ መጽሓፍ ቅዱስ? ፈተና እኮ እዩ ናይ ለብዘበን፣ والله العظيم ዓቢ ፈተና እኮ እዩ። ኩሉ ነገር ፈተና። ረቢ በስ ብሰላም የውፀና ካብዚ ፈተና እዚ፣ እዚ ፊትና፣ እዚ ፈተና እዚ፣ ከምቲ ረቢ ዘእተወና ብሰላም ካብኡ የውፅኣና። እምበር ከቢድ እዩ። እወ፣ ጽቡቕ ኣየር ኣሎ ሎማዓንቲ። ዓጋመ እንታይ እዩ ዘሎ ኸ? እስኪ ክሪኦ ሎማዓንቲ እስቲ ኮሜንትኹም። ዓጋመ ቆማል ጨምላቕ መን ኢኻ እስኻ? እስከንደር። እወ፣ ፈልጠካ ኤርትራዊ። እንታይ ክትብል ደኣ እሞ እየ? እስኻ ንባዕልኻ ከምኡ ከምቲ ትብሎ ዘለኻ፣ እስኻ ንባዕልኻ ቆማል፣ ንባዕልኻ ጨምላቕ፣ ንባዕልኻ ስዲ ዘይተቐጻዕኻ እምበር ንሕና ከምኡ ኣይኮናን። ያ። ሕጂ ክምለስ እየ ንገዛይ። ካብዚኣ ቀልጢፈ ክምለስ ስለ ዝደሊ፣ በቃ፣ ቻው በሉ፣ ደሓን ዋዕሉ። ጽቡቕ መዓልቲ። ያዊ፣ ክዛረበሉ ዝደለኹ ነበረ፣ ዝበዝሕ ተዛሪበሉ እየ። እዚኦም ኣብ ዘይሓሰብናዮ እትዮምና። ላኪን ዝገርም ኣይኮነን። ስጋብ ካብ ሃገርና ወፂኦም እዚኦም ኣራዊት፣ እዚኦም ጓለ ኣራዊት፣ ክሓፍሩ ዝግብኦም ህዝቢ ሲ ብላዕሊ ኮይኖም ከዓ ይፃረፉ፣ ብላዕሊ ኮይኖም ከዓ ከምኡ ይብሉ። ንሕና ኣይንቕበሎን ኢና ፀርፎም። ሕጂ ግን መዓት ዝፃረፈኩም ከምኡ ስለ ዘሎ ከዓ ሕጂ፣ ፅቡቕ እዩ ዝብል ኣነ። እቶም ዝትምልስሎም ከማኣቶም በቲ መልሓሶም ገይሮም ዝምልስሎም ሰባት ከማን ኣነ ይድግፎ እየ። ንምንታይ ከምኡ ከይገበሩ ኣይርድኡን እዮም። ብከምኡ ጥራይ እዮም ዝርድኡ። ስለዚ፣ ምሽ ኣሎ እቲ ኣብ ውሽጦም ዝነበረ ካብ ቀደምሲ ሕጂ ወፂኡ ማለት እዩ እምበር፣ እወ፣ ከም ዝበልኩኹም እየ። ኣነ ኣስላማይ ሓወይ ዝብሎ ናይ እስልምና ዝብሎ ማሊኡ ክኸይድ ከሎ ዳይ ሓወይ እምበር ኣስላማይ እውን ጸላኢ ክኸውን ይኽእል እዩ። ኣስላማይ እውን ናተይ ሓሳድ ክኸውን ይኽእል እዩ። ኣስላማይ እውን ንዓይ ዘይፈትወኒ ክኸውን ይኽእል እዩ። እንታይ ኢልኪ? ቲክቶክ ወዲ ሱዳን እንታይ እዩ ዘሎ? ኡስታዛ ልብኺ ኣድኪም እሞ እንታይ ክንገብር? ወላሂ ልብና ኣድኪሞምና እያ ቲክቶክ ወዲ ሱዳን ኣድኪሞምና። እንታይ ኢና እሞ ክንገብር? እንታይ ኢና እሞ ክንገብር? እስከ ንገረኒ፣ እንታይ ኣለካ መፍትሒ? እንታይ ኣለካ መፍትሒ? ንሕና እኮ ገዲፍናዮም ብዛዕባ ጉዳይና ካልእ እንዳተዛረብና ኣትዮም ኣብዚ ጥብሎቕ ኢሎም ይዛረቡ። ንኽርስዖ ተበልና፣ ዋ፣ ሕማምኩም ኣይትረስዑ እኮ እዩ ኮይኑና። ፎቶ ትርእዮ ሓደ ረሳሕ ጀልፋፍ ጀማል። እወ። ወላ ኣነሲ ብዛዕባ ካልእ ነገር እየ ክዛረበኩም። ادع الله يستر على الجميع، الله يستر علينا جميعا። እንታይ ክንብል ኮይና? ወላሂ ረብል ዓለሚን ከምጽእ ከሎ ፈተና ንኩሉ እዩ ዝፍተን። ንሓደ ንሓደ ኢሉ ኣይኮነን። ኣሳልሕ ወጣልሕ ዝኸደሉ እዩ ዝመጽእ፣ ስኢልካ ኣይኮነን። ሕጂ ኸኣ፣ if they leave us, why they killing us? እወ፣ እንታይ ደኣ እሞ? እቶም ኣሕዋቶም እንድዮም ኣብኡ ኮይኖም ዝቐትሉ ዘለዉ። ነቶም ኣሕዋቶም ደኣ ግደፉ፣ ኣይትቕተልዎም፣ ኣሕዋትና እዮም። ኣይ፣ ሕጂ ርኢኹሞም ካብቲ ካምፒ ክንደይ መናእሰይ ሰሪቖም ኮይኖም። ከስምዑሎም ይኽእሉ እንድዮም፣ ምስኦም ይዛረቡ እንድዮም፣ ግዲ ብቴሌፎን ይራኸቡ፣ ኣጆኹም፣ ኣጆኹም ይብልዎም፣ ቀሪብና ኢና፣ ወድእወን፣ ኣጽርይወን፣ እዘን ውዒግን ኣጽርይወን እዮም ዝብሉ። ፈሊጥኩም ከመይ ይብሉ? ውዒግን፣ ውዒግን ሕጂ ሓድሽ እዩ። ንሕና ቀደም ኣናእሽተይ ከለና ዓጋመ ጥራይ እዮም ዝብሉ ነይሮም። እንድዒ ወላሂ ከመይ ኢልካ እዩ ክንበር? ወላሂ ሓይሎም ንገረኒ እስከኒ። ከመይ ጌርካ ኢኻ ምስዚኦም ጎረቤት ኮንካ ክንበር እስኪ ንገረኒ። ከመይ ገይሩ እዩ ሰብ ምስዚኦም መውስቦ ክኣቱ? ከመይ ገይሩ እዩ ምስዚኦም ምሕዝነት ክገብር? እስከ ንገረኒ። እስከ ንገሩኒ፣ ከመይ ጌርካ እዩ እስከ ንገሩኒ። እንድዒ ኣነ ክልተ ልቢ ዘለኩም፣ ኣነ ሓንቲ ልቢ እያ ዘላትኒ። ወላሂ ኣነ ልበይ ናይ ብሓቂ ከምኡ ዘይተሰማዓኒ ኣይገብርን፣ ኣይኽእልን እየ። ኣይኽእልን እየ። ሓንቲ እያ ዘላ፣ ክልተ ገጽ የብለይን፣ ሓንቲ ገጽ እያ ዘላትኒ። እታ ተሰማዓትኒ እየ ዝገብር። ንቐልዓለም ኢለ ዝቐርቦ የብለይ፣ ንቐልዓለም ኢለ ብዙሓት ሰባት እየ፣ ኣነ ብዙሓት ኤርትራውያን እየ ብዛ ዓዲ ዝፈልጥ ክነግረኩም። ብምሕዝነት ይኹን ብብዙሕ ነገር እየ ዝፈልጥ። ግን ኣብዛ ናይ ኩነታት እዚኣ ናይ ትግራይ ተዓዚብናዮም ኢና። ብጣዕሚ ተዓዚብናዮም ኢና። መተዓዛዘቢ ተረኺቡ ከምኡ እዩ። ስለዚ፣ መዓ ሰላማ ክብለኩም፣ ጽቡቕ መዓልቲ ይግበረልኩም። آخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. السلام عليكم ورحمة الله وبركاته. እያ። በይዛ ዓጋመ፣ እወ በይዛ ዓጋመ፣ ወላሂ ኣልዓዚም በይዛና። ኣልሓምዱሊላህ ረቢ ምሳና ኣሎ። ኣብሽሩ ክንዕወት ኢና። ትግራይ ትዕወት፣ ህዝቢ ትግራይ ክሓልፈሉ እዩ። ጸላኢና ድማ፣ ንዓና ክቐብረና ዝሓሰበሉ ቦታ ንባዕሉ ክቕበረሉ እዩ። ትግራይ መቓብሮም እያ። ኩሎም ኣምሓሮም ወላ ኩሉ ጸላኢ፣ ኩሉ ጸላኢ ማንም ይኹን ማንም ይኹን። ስለዚ ጽቡቕ ንፋስ ኣሎ፣ ብጣዕሚ ደስ ዝብል። ያላ በሉ። ሰላም ዓለይኩም።